وإግዚአብሔር ካብ ዓሚቕ ናባኻ ኣውሆ ወይታዬ ድምፀይ ስማዕ ኣዛንካ ናብ ድምፂ ምህልላይ የቕልባ ወእግዚአብሔር ኣበሳንተ ተቋጻጸርካስ ጐይታዬ መን ደው ክብል እዩ ግናኸ ምእንቲ ኽፈርሑኻ የቕሬታ ምሳኻ ኣሎ ንእግዚአብሔር ጽበ ነብሰይ ትጽበላ ብቓሉን ተስፋ ገብር ኣለኹ ሓለፋቶም ወጋሕታት ጽበየ ሓለውቲ እወ ሓለፋቶም ወጋሕታት ጽበየ ሓለውቲ ነብሰይ ንእግዚአብሔር ትጽበየላ ሳህሊ ኣብ እግዚአብሔር ብዙሕ ምድሓን ከኣብ እዩ እሞ ወእስራኤል ንእግዚአብሔር ተጸበዮ ንሱውን ንእስራኤል ካል ኩላ ኣበስኡ ኸድሕነ እዩ ሃሌሉያ አሜን ሃሌሉያ ሃሌሉያ ወእግዚአብሔር ልበይ ኣይተዓበየን ንዒንተይ ከልዕል ኣይበላን ኣብ ዓብይን ዘየስተውዕል ነገርን ኣይመላለስን ንነፍሰይ ኣህደእኳ ስቕ ኣበልኳ ከም ጡብ ዝሓደገ ህፃን ኣብ ዕኽፋ ኣዲኡ ነፍሰይ ከምቲ ጡብ ዝሓደገ ህፃን ኣባይ ከምኡ እያ ኣታ እስራኤል ካብ ሕጂ ንዘለኣለም ብእግዚአብሔር ተስፋ ግበር ሃሌሉያ አሜን ሃሌሉያ እግዚአብሔር ንዳዊት ኩሉ መከራኡ ዘክረሉ ንሱ እግዚአብሔር ከም ዝመሓለ ቦታ እግዚአብሔር መሕደሪ ነቲ ናይ ያዕቆብ ስልጡን ክሳዕ ዝርከብ ሲ ብሓቂ ናብ ድንኳን ቤተይ ኣያቱን ኣብ መንጸፍ ዓራተይ ኣይድይብን ንዕንተይ ድቃስ ንኸበሮ ዓይነይውን ሰላምታ ኣይህብን ኢሉ እቲ ናይ ያዕቆብ ስልጡን ከም ዝተመባጽዐ ዘክረሉ እነሆ ብዛዕባ ኣብ ኤፍራታ ሰማዕና ኣብ መሮር ያዕያር ረኸብናያ ናብ ማሕደሩ ንኣቱ ኣብ መርገጽ እግሩ ንሰግድ ወእግዚአብሔር ንስኻ ታቦት ሓይልኻን ትንሣእ ናብ ቦታ ዕረፍትኻ ነዓ ካህናትካ ጽድቂ ይልበሱ ቅዱሳንካ ድማ እልል ይበሉ ምእንቲ ዳዊት ባርያኻ ኢልካ ገጽ ቁቡእካ ኣይትምለስ እግዚአብሔር ንዳዊት ካብ ፍረኸርስኻ ኣብ ዝፋንካ ከቐምጥ እየ ውልድካ ክዳነይ ነቲ ዝምህሮ ምስክረይን እንተሃልዩ ወለዶም ድማ ኣብ ዝፋንካን ንሓዋሩ ክቕመጡ እዮም ኢሉ ብሓቂ መሓለሉ ካብኡ ኣይክርሕቕን እዩ እግዚአብሔር ንጽዮን ሓሪዎ እዩ እሞ መሕደሪኡ ክትከውን ባህጋ እዚኣ ንሓዋሩ መዕረፍተይ እያ ብሕግያ እየሞ ኣብዚኣ ክነብር እየ ንሲሳያ ኣጸቢቐ ኣባረኻ ንድኻታት እንጌራ ከጽግቦም እዩ ንኻህናት መድሐን ከልብሶም እየ ቅዱሳን ከዓ ብሓጎስ እልል ክብሉ እዮም ኣብኣ ቐርኒ ዳዊት ከብቁል እየ ንቕብኤ መብራህቲ ኣዳለኹ ንጸላእቱ ነውሪ ክብሎም እዩ ንኣብ ልዕሊኡ ግና ዘውዲ
ዘንጸባርቕ እዩ። ሃሌሉያ አሜን ሃሌሉያ። መዝሙር 133 እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ርእሲ ከምቲ ክቡር ዘይቲ ኣብ ርእሲ ኣብ ጭሕሚ ኣሮን ናብቲ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘላለም ኣዚዙ እዩ እሞ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ አሜን ሃሌሉያ። መዝሙር 134 እንሆ ኣትምብለይቲ ኣብ ቤት እግዚኣብሔር እትቆሙ ኩልኩም ባሮት እግዚኣብሔር ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ልዕሉ ንእግዚኣብሔር ከዓ ባርኽዎ። ሰማይ ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ሃሌሉያ አሜን ሃሌሉያ። መዝሙር 137 ኣብ ጥቓ ርባታት ባቢሎን ተቐመጥና ንጽዮን ምስ ዘከርና በኸና። መሰንቆታትና ኣብ ትብኣ ዘሎ ዕበላት ሰቐልና። እቶም ዝማርኹና ናይ መዝሙር ቃላት ካባና ደለዩ። እቶም ሰቀይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጐስ ለመኑና። ከመይ ገርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር። ኢየሩሳሌሜ እንተረሲዐክስ የማነይቲ ኢደይ ትረስዓኒ። እንደዘይዘኪረኪ ንኢየሩሳሌም ከዓ ሓለፋ ኩሉ ሓጐሰይ እንደዘይገረያስ መልሓሰይ ኣብቲ ንሓገይ ትጣበቕ። ወእግዚኣብሔር ነቶም ኣፍርሱ ክሳዕ መሰረታ ኣፍርስባ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣቲ ክትዓንው ዘለክ ጓል ባቢሎን ሕነት ዝገበርክና ዝፈድየክ ምስጉን እዩ። ንሕፃናት ክሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ አሜን ሃሌሉያ። መዝሙር 138 ብምሉእ ልበይ የመስግነካ ኣብ ቅድሚ ኣማልኽቲ ምስጋናኻ እዝምር። ንቓልካ ሓልፋ ኩሉ ስምካ ዓቢኻዮ ኢኻ እሞ ናብ ቅዱስ መቕደስካ ኣቢለ ክሰግድ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ፀዋዕ ኩላ መዓልቲ መለስካለይ ኣትባዕኻኒ ነፍሰይ ኣበርታዕኻያ። ጎይታየ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓብይ እዩ እሞ ብዛዕባ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ ንትሑት ይርዮ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ ንስኻ ህያው ትገብረኒ። ኢድካ ኣብ ኩራት ጸላተይ ተዘርግሕ የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለ እዩ ጎይታየ ጸጋኻ ንዘላለም ይነብር። ንተግባር ኣእዳውካ ኣይትሕደጎ። ሃሌሉያ አሜን ሃሌሉያ። መዝሙር 141 ጎይታየ ናባኻ እወ ኣለኹ ቀልጢፍካ መጻኒ። ክጽዋዓካ ከለኹ ንድምፀይ ጽን በሎ። ጸሎተይ ኣብ ቅድሚኻ ከም ዕጣን ምልዓል ኢደይ ከም መስዋዕቲ ምሸት ይኹን። ጎይታየ ንኣፈይ ቀፊር ግበረሉ ደገ ኸናፍረ ይሓሉ። ምስ ገበርቲ እከይ ረሲእነት ከይገብርሲ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም በልዖም ከይበልዕ ጻድቕ ይውቁዓኒ። ለውሃት እዩ ይዘልፈኒ ዘይቲ ርእሲ እዩ። ርእሰይ ኣይእበዮን ጸሎተይ ገና ከዓ ብእከዮም እዩ። ፈረቶም ብገደል ምስ ጸደፉ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን ዕፅምትና ከምኡ ኣብ ኣፍ ሲኦል ተበተነ። እግዚአብሔር ጎይታየ ዓይንተይ ናባኻ እየን። ኣባኻ እውከል ኣለኹ ንነፍሰይ ከይትኽዕዋ። ካብቲ ዘዳወሎ መጻወድያ ካብ ምፈጠራ ገበርቲ እከይ ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወዲኦም ይደቑ። ሃሌሉያ አሜን ሃሌሉያ። ብዓውታ ናይ እግዚኣብሔር እዊ ብድምፀይ ናብ እግዚኣብሔር እምህለል ኣለኹ። ጓህየይ ኣብ ቅድሚኡ እቕዑ። ሽግረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ መገደይ ፈለጥካ። ኣብታ ዝሓልፋ መገዲ መፈንጠራ ሓቡለይ ኣብ የማን ጠምት እሞ ርአ። ዝፈልጠኒ የልቦን መዕቆቢ ሰኣንኩ። ንነፍሰይ ግዲ ዝገበረላ የልቦን። ወእግዚኣብሔር ናባኻ ኣእዌኹ። ንስኻ መዕቆብየ ኣብ ምድሪ ህያውን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ ኣእብያተይ ስማዕ። ሓይሎምኒ እዮም እሞ ኣብ ሰጎግተይ
ካብ ሰጎግተይ ኣናግፈኒ ብስምካ ኸማሱስ ንነፍሰይ ኣብ ማእሰርቲ ካብ ማእሰርቲ ኣውፅኣያ ሰናይ ክትገብረለይ ኢኻ እሞ ጻድቃን ክኸቡኒ እዮም ሃሌሉያ አሜን ሃሌሉያ 146 ሃሌሉያ ነፍሰይ ንእግዚአብሔር ኣመስግኒ ብሂወተይ ከለኹን እግዚአብሔር ከመስግኖ ክሳዕ ዘለኹን ኣምላኸይ ክውድሶ እየ ብመሳፍንተይ በቲ ኸረድእ ዘይከኣሉ ወዲ ሰባይ ትወከሉ ትንፋስ ይወፅእ ናብ መሬት ምለስ በታ መዓልቲ እቲኣ ሓቐኑ ይጠፍእ ኣምላኽ ያዕቆብ ዘረድኤቱ ተስፋኡ ከዓ ኣብ እግዚአብሔር ኣምላኽ ዝገበረ ሰብ ብፁዕ እዩ ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ ንሓቂ ክሳዕ ዘለኣለም ዝሕሉ ንቁጠን ጥቑዓት ፍትሒ ዘውፅኣሎም ንጥሙያትን ጌራ ዝህቦም ንሱ እዩ እግዚኣብሔር ንእሱራት ይፈትሖም እግዚኣብሔር ንዕንቲ ዕውራት ይኸፍተን እግዚኣብሔር ንዝደነኑ ይቕንዖም እግዚኣብሔር ንጻድቃን የፍቅሮም እግዚኣብሔር ንስደተኛታት ይዕቕቦም እግዚኣብሔር ንዘኽታምን መበለትን ይኣልዮም ንመገዲ ረሲኣን ግና ይጠዋውያ እግዚኣብሔር ንዘለኣለም ይነግስ ወፅዮን ኣምላኬን ውሉድ ወለዶ ይነግስ ሃሌሉያ አሜን ሃሌሉያ መዝሙር 147 ሃሌሉያ ንኣምላኽና ብመዝሙር ምውዳስ ሰናይ እዩ ጥዑም እሞ ምስጋና ይግባእ እግዚአብሔር ንኢየሩሳሌም ይሃንጽ ንስዱዳት እስራኤል ይእክብ ኣሎ ንልቦም ተሰብሩ ይፍውስ ንቑሳሎም ይዝንን ቁፅሪ ከዋኽብቲ ይቖፅር ንኹላቶም በብስሞም ይሰምዮም ጎይታና ዓብይ እዩ ሓይሉ ብርቱዕ እዩ ምስትውዓሉ ወሰን የብሉን እግዚአብሔር ንትሑታት ይድግፎም ንረሲኣን ግና ምድሪ የውድቖም ንእግዚአብሔር ብመመሳው ዘምርሉ ንኣምላኽና ውዳሴ ብመሰንቆ ዘምርሉ ነቲ ንሰማያት ብደመና ዘጐልብብ ንምድሪ ዝናም ዘዳሉ ናብ ኣኽራን ሳዕሪ ዘብቁል ነቲ ንእንስሳን ንዝምህለሉ ጨጫዊት ኮኻትን ዝምግብ ዘምርሉ ንሓይሊ ፈረስ ኣይብህጎን በእጋር ሰብ ኣይሕጐስን እግዚአብሔር በቶም ዝፈርህዎ ንጸጋውን ዝጽበዩ ይሕጐስ መሃርሃር መዓጽ ኸጽኒዑ ንደቅኺ ኣብ ማእከልኪ ባሪኽዎም እሞ ኦ ኢየሩሳሌም ንእግዚአብሔር ኣመስግኒ ወጽዮን ንኣምላኽ ክወድሲ ኣብ ወሰናትኪ ሰላም ይገብር ብስብሒ ስርናይ የጽግበኪ ትእዛዙ ናብ ምድሪ ይሰድድ ቃሉ ቐልጢፉ ይጐይ ንበረድ ከም ጸምሪ ይህብ ንኣሳሕታ ኸም ሓሙኽሽቲ ይብትኖ ንበረዱ ኸም ርፍራፍ ይድርብዮ ኣብ ቅድሚ ቁሪ ኸመን ይቐውም ቃሉ ይሰድድ እሞ የምክኾ ንፋሱ የንፍስ እሞ ማያት ይውሕዙ ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ ንኻልኦት ኣሕዛብ ከም ዝኸታ ይገበረሎምን ፍርድታቱ ከዓ ይፈለጡን ሃሌሉያ አሜን ሃሌሉያ መዝሙር 148 ሃሌሉያ እግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኹም መላእኽቱ ኣመስግንዎ ብዘለኹም ሰራዊት ኣመስግንዎ ኣትን ፀሓይን ወርሕን ኣመስግንዎ ኣቱም ብሩሃት ከዋኽብቲ ኣመስግንዎ ኣቱም ናይ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ ንዘለዓለም ዓለም ኣቕሞም ዘይሓልፍ ሕግኻ ሃቦም ንእግዚኣብሔር ካብ ምድሪ ኣመስግንዎ ኣቱም ገበላት ባሕርን መዓሙቐን ንእግዚኣብሔር ካብ ምድሪ ኣመስግን ኩልኹም ኣቱም ሓውን በረድን ኣሳሓይታን ግመን ቃሉ ተስልጥ ህቦብላን ኣቱም ኣኽራንን ኮረቢትን ኩልኹም ፈረይቲ ኣይዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገሥታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረቲ ምድርን ኣጓዝን ጓራዘትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርማው ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ ንህዝቡ እውን ቀርና ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቡ ህዝቢ የመስግኑ ኣሎ ሃሌሉያ አሜን ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤል ንጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቕደስ መጸ
ወለድነት ኢየሱስ ህፃን ከም ስርዓተ ክገብርሉ ምስ ኣተው ስምዖን ድማ ኣብ ኢዳ ሓቆፎ ንኣምላኽ እውን ከምዚ እናበለ ባረኸቦ ጎይታይ ነቲ ናእዛ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንታይ ካብ ረኣያስ ሕጂ ከም ትዘረበኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚኣብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምሴር ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና ኣሜን ክፍልታት ጸሎት እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዘሕለፈ ዕድመይ ዝኾነንን ንፍርድን ብቑዕ ስለ ዝኾነ ብብዝሒ ሓጢኣት ርዕድን እንቀጥቅጥን ኣለኹ ግናኸ ነፍሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልዎን ኣብ ገሃኒ እውን ዘመስግኖ የልዎን እሞ ካብ ድቃስ ትህኪ ተንሲእኪ ናብ መድሓኒኺ ብንስሓ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ ስብሃት ለኣብ ለወልድ መንፈስ ቅዱስ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነበር እንተ ዝኸውንሲ ነብሰይ ንፁር ዝኾነ ምክንያት መሃለወኪ ነይሩ ግናኸ እቲ ፅዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራትካ ሓጢኣት ተሰጢሕኪ ኣብቲ ሸለትነትን ከዳዓን ስጋኻ ከለኸ እንታይ እዩ እቲ እትህብዮ መልሲ ወክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንብድ ነቲ ዘለኣለማዊ ፍርድኻ እንበርከኽ በቲ መለኮታዊ ምንፅበራቕካ ብርሃንካን እንቀጥቅጥ ኣለኹ ኣነ ሕሱም ድንስን ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይጉድስ ዝኾንኩ ናይ ተቐባል ቅረፅ ኣብነት ብምውሳድ ኣፍ ልበይ እናወቃዕኩ ኣምላኸይ ኣነ ገበነኛ እየ እሞ ይቕረበለለይ እብል ኣለኹ ግዜን ወዘልፈኒ ወለዓለም ዓለም ኣሜን ደተራ ጸሎት ኦ ጎይታ በዛ ለይቲ ንጽሕቲ ድንግል ኦ ንጽሕቲ ድንግል ናብ ባርያኺ እቲ ቅጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ ነታ ሕምምቲ ነፍሰይ ብኸንቱነት ኣዝዩ ሓለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስ እያ ምክንያቱ ንስኺ ከኣሊትን ምሕረት እትልምን ኣላይት ኣደ ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለዓለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተቐቢልናዮ ዘለና ምሕረትካ ከምኡ ትኹነልና ዓይንቲ ኩሉ ንዓኻ ይጽበያ ኣለዋ ንስኻ ከዓ ኣብ እዋን መግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ስምዓና ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለዓለም ተድሕነናን ተዕቁበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሓረኒ ኦ ጎይታ ብሩኽ ኢኻ እሞ ሓቅነትካ ኣርዳእኒ ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ ኦ ጎይታ ምሕረትካ ንዘለዓለም ይንበር ኦ ጎይታ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንፀገኒ ኦ ጎይታይ ንዓኻ በዲለ እየ እሞ መሓረንን ነፍሰይ ኣድሕናን እናበልኩ እጽሊ ኣለኹ ኦ ጎይታ ኣባኻ ተኸዊለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሓረኒ ንስኻ ኣምላኸይ ፈልፋል ህይወት ኢኻ
ብብርሃንካ ድማ ኢና ብርሃን እንረክብ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቅኑዓት ልቢ ትመጽእ ጸጋን በረኸትን ምሳናን ብሓቂ ናትካ እዩ ኦ ቅድሚ ዓለም ዝነበርካ ንዘለዓለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ዘላለም ኣሜን። ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ኣብ ጸጸባ ሓቅነትካ ድማ ለይቲ ለይቲ ኣዘንቱ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ቅድስቲ ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታት ዝተንስአ ብምስጋና ናብ ሰማያት ዝዓረገ ኣብ የማነ ኣቦ ዝተቐመጠን ኣብ ሕያዋንን ሙታንን ከፈርድክን ብሓድሽ ክመጽእ እዩ ኦ ጎይታ መሐረና ምስጋና ንኣቦን ንወድን ንመንፈስ ቅዱስ ሎምን ኩሉ ሰዓት ንዘለዓለም ዓለም ኣሜን። ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ሓጢኣትና ሓደገልና ኦ ጎይታ በደልና ይጸብጽበልና ኦ ጎይታ በሳና ይቅርበለልና ኦ ጎይታ ንሕማት ካብፅሓዮ እሞ ምእንቲ እትቅዱስ ስምካ ኢልካ ፈውሶም ኦ ጎይታ ነቶም ዝሞቱ ቦታትና ነዴታትና ንኣሕዋትና ንሓትና ከዓ ነብሶም ኣዕርፍ ኦ ካብ ሓጢኣት ንጹ ዝኾንካ ጎይታ መሐረና ኦ ካብ ሓጢኣት ንጹ ዝኾንካ ጎይታ ርድኣና ልማንና ከዓ ተቐበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ ኣሜን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ኦ ጎይታ ብቑዓት ክበረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰረየልና ነፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን። ምስጋና ንቅድስቲ ድንግል ማርያም ወቅድስቲ ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢኣትና ክሓድገልና ናብ ፍቕሪ ወድኺ ጸሎትና ኣዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢኣት ነብስና ሓድዩ ክምሕረና ናብ ጎይታ ለምንልና ወቅድስቲ ድንግል ማርያም ወላዲተ ኣምላኽ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ወና ኣማንኤል ኣምላኽና ዝወለድክልና ኩርዓትና ዘርእና ሰላምታና ንቕርበልኪ ኦ ድንግል ወጎይታ ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና መእተዊ ጸሎት ሃይማኖት ኦ ኣደ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲት ኣምላኽ መድህን ዓለም ስለ ዝወለድክልና መጺኡ ከዓ ነፍስና ስለ ዘድሓነናን ነመስግነኪ ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት ሞገሶም ንሰማዕታት ኣኽሊሎም ንጻድቃን እልልቶም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነብስር ንሰግደሉን
نخبرون وقيتا محرنا وقيتا محرنا وقيتا بارخنا آمين. آمين. ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልዲ ኣብ ዋህድ እውን ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ መዓረ ዝኾነ ኩሉ ብኡ ዝተፈጥረ ብዘይካኡ ገና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልሆን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንሥአ ብኽብሪ ናብ ሰማይ ዓረገ ኣብ የማን ኣቡኡ ተቐመጠ ከም ብሓድሽ ንሕያዋንን ሙታንን ክፈርድ ብኽብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉ ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕዝጋይ ሓጢኣት ብሓንቲ ጥምቀት ንኣምን ትንሣኤ ሙታን ንዘለኣለም ዓለም ዝመጽእ ህይወትን ተስፋ ንገብር ኦ ጎይታ ጸሎትና ሰሚዕካ ኦ ጎይታ ጸሎትና ሰሚዕካ ሓጢኣትና ሓደጋልና ክርያላይሶን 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 ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልክስኻን ሙላት እየን ኦ ንኩሉ ትመልኽ እግዚአብሔር ኣቦ መሓረና ጎይታ ሰራዊት ኣምላኽ ሓይልታት ምሳና ኹን ምክንያቱ ኣብ ግዜ ሽግርናን ጭንቅናን ብጀካኻ ረዳእ የብልናን ወአምላኽ ኣባና ሕደር ንበደልና የቕሬታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ሰራሕናዮ ስውርን ግህዱን ዝኾነ ሓጢኣትና ምእንቲ ትብልዕልና ስም ቅዱስ ስምካ ኢልካ ጎይታ የቕረበለልና ጎይታ ከም ምሕረትካ ዳኣ እምበር ከም ተግባርና ኣይኹን ጎይታ ብቕዓት
كبرنا مسجانا خمزيلنا خنصلب سمايات تنبر أبونا سمك أي قدس من قصات نزاف فقد تعب سمايكم دمام دريكم عيلت نقبنا لما عبنا نحنا نسبدلنا بدلهم كم زحدقنا لهم بدلنا سنة دقلنا فارقنا نمبر فتنا يتأتونا نقسن حيلن كبرن زل على نتكايما أمين أو زت يا مريم نقدوس قبريب ملا سلام تا سلام لك اللغو بحلنا غدن قليخي بسقاخون دن قليخي أدي جابير صواوت قويا سراوي سلام لك اللغو نسخك وأنس برغتيخي فركر سغم برخيو أمل تسقا جابير مساقي أوفست دس فالكي حتياتنا سريلنا نفت ودخي يسوس كريستوس منتانا محرات لمن النمين نين السحات صلوت أو قويتا أو قويتا بزامعت زيا أبقى المخاب تكباركم بقال بحسابكم بكل واساتنا زحتانا يو شغاري حرعون مبقر صبرين سلازغون كامل تتقسم كالكات عرقنا حدا قالنا وأملاق سلام كن حدر سلام وتليتها بنا زانا يدك أسك زينا كاب كل شنكتنا أكبرنا كاب كل كفاءتنا كاب كل فتنا سلام كحلونا خانا سلام الأكل أخلنا سقام برهان مفكر سبزغنا حدا ودخا قويتنا أملاقنا مدحنا يسكر الصوص يتبون مسؤون كبرن وداسين قرمان زلكا معري خمس زغنا وهوت منفس قدسين مسجانا يقبعك حج النزال علم علما أمين نحن وسوكف ساعة صلت صلوت أقويتا محرنا محرت كاونا بزحلنا أو أمن وسوكف ساعة تنجزين أب سماينا مدرين بخبر السجل الكا كروسوس من أملاخنا بعلنا ويتع قسم بزحمرة سنات ملاغا روحنا طمعنا قدامهم حتى تنياتات محرنا حتى بن الساعات مليسو بهوات كنبر برموتو زي تدل من تصبيهم زل تصفى سمايات كرهبن كلهم نبدا احنا تتقدم وقيت ابدا ساعات زي انا بكل ساعات لما انا نتقبل هواتنا كان علنا تزادات كان كبر مرحنا منفسنا قد سجانا حساباتنا ننصح تمنيتنا ونسمر حمامنا فوس حتياتنا هذا قالنا كاب كل غفع حزن سقيات برد عنا بهلونا يمكن عقب قدسان ملاك تغا حلونا ناوهدات امنات كان من رحمه انت نابت زي مرمرن زي وسن فتت كان بس عدلنا نسخان زل علم بروخي امين اوغويتا بقعات كبرنا مسكانا خمزيلنا خنصلب سمايات تنبر ابونا سمكاي قدس منقست خاتم صاف اركان تاب سمايكم دمام دريكون علات مقبنا لما هبنا نحنا نزبدلنا بدلهم كم زحدقنا لهم بدلنا اوسان دقلنا وكفاد احنا نمبر فتنا يتأتونا منقسن حيلن كبرن زل علم نتكايما امين اوزت يا مريم ناي قدوس قبريب ملا سلام تا سلام لك اللغو قلنا غدن قليخي بسقاخون دنقليخي يا دي جابير صبات قويتا سراوي سلام لك اللغو نسخي كابعان السبرغتيخي فركر سقم برغي أمل تسقى جابير مساق ايو اوفست دس بالكي حتياتنا سريلنا نفتو ودخي يسكر سوس منتانا محرات لمن لنا امين سلام لك مريم امن مقبري تندرسنا زي تعمري زي دنقل عادك ملعقات يتكنى أفلسك يولو عليه ماني عاسيو لእግዚአብሔር ረሃተ በእንተ ኩሉ ዘገብረ ደሞ አስመሮ ገብተ ማርያም ዘሜች እሳት ገረበታ ልሳን ዘለች ቤተ አፎ የአሰንፈሰ ወልሳን የአልሆሰሰ ለክብረ ፍልሰትኪ ድንግል ሶባ ቄርብ ተውዳሰ ማርያም ዘኳንቺ ዘቅርዛን ለግነኪ ሞገሰ በየማንኪ ባርክ ክንስስ ለፍልሰተ ስጋች ምስለ ነፍስቺ መዋቲ በተሳኒዋቲ ድንግል በክልኤ ማርያም ወለተ ማቲ አመረተትየ እንታይ ተሞጠሪባ ወልቀያፍ የዝባቲ ሰላም ለፍልሰተ ስጋኪ መካነ ፍስሐ ወኑዛዝየ አበይር የወለ
ወለልሃ ወይሄልይዎ ለተካል ቅዱስ ተሰልማ ሰላም ለፍልሰተ ስጋኪ እግዚአብሔር ዘባረካ ዋላ ለክብራን ፍልሰተ ሄኖክ ወልደ ባረካ ማርያም ጽብይ ወብሬት ተባካ ይገብር ሰማያዊ ታሪካ ነገደ ካይላብ ሱባኤ ፋሲካ ሰላም ለፍልሰተ ስጋኪ ዘእይቀብል ሞገሱ ወዘእይነጽፍ ባሕረተው ማርያም ታሪካ ለእግዚአብሔር ጽራ መቅደሱ ተባሉ በሰማያት እለኪያ አብለሱ ማርያም ሰላም ለፍልሰተ ስጋይ ዛፈድፈደ ስባዬም ፍልሰተ ኤልያስ አርከ ማርያም ከልሞ ለብሶ ወይታሰፉ ዙራ ሰላም ለፍልሰተ ስጋኪ ውስተ ልበሰብ ዘይተሃለየ እንዘ ትታጸፊ ጸጋ ወትለብስ ይበየ ማርያም ስጋኪ ዘተምስለ ተአለሞታ ኮኑ ሶበ ገንዘበ ለመና ብሩያ ሰላም ለፍልሰተ ስጋች ስቡሐ ዘተሰብሐ እምንፀሐይ ወወርስነ ስብሐት ያብራ እንበሌኪ ድንግል ወለውእትኪ አሎ ለሞት ማይሰሰሪሆ ወሞታ በሲኦል ሰላም ለፍልሰተ ስጋኪ ለሊቀ ካህናት ዘአደሙ ምጽዋዕተ መድኃኒት ያድርግ ቅድስተ ቅዱሳን ለመልአከ ሞት ተግባር መልአከ በቀል ወደቀይሞ ሰላም ለፍልሰተ ስጋኪ እምዓለመ መትት ሃላፊ ውስተ አውደ ኪሩ ተሃሎ እንዘይአክብ ሱራፊ ማርያም ስብእ ለምነዚያ ናሁ ተጠምጎ ውስተ ባሕረ ሰናቢ በሐመረ ርስኪ ወረኪያ ያልፊ ሰላም ለፍልሰተ ስጋኪ ዘአጥናን ኃይሉ ወአኤና ወን መዝራዕተ ማርያም ኩሉ ማርያም ለክርስቶስ አባሉ ሰላም ለፍልሰተ ስጋይ እግዚአብሔር ዘተዋሃዳ ወተካፈለ ክበዳ ለፍልሰት ጌተየርሳር ዋበወረ ጻዳ ነገሰት ወደ
ወጋዳ ሰላም ለፍልሰተ ስጋኪ እግዚአብሔር ዛላሎ እንፍሰተ ኤልያስ ነቢየ ሴሎ ሰብሔር ስሰደኒ ማርያም በክነ ጳውሎ ለምታነ በፍቅራ ወበጤና እድየሎ እንዘይደግነኒ ሞት ዘይኮንን ኩሎ ለፍልሰተ ስጋች በሰዋስወ ብርሃን ምጡ በሰዋስወ ብርሃን ምጡ ከመ ትኩንዮሙ እመለሁሩያን ተኪ ከሳየተኒ ማርያምን ዋሳልኪ ወቀመይሰየታ ዘመዳይዋ ጳምስ በክልኤሪ ሰላም ለፍልሰተ ስጋኪ ውስተ ብሔር ስውር እንተ ኬንያ ወገባርያ እግዚአብሔር ማርያም ማይዘርሞ ዘሪሶ በሰደመክሪ ንግሥተ ሮድር ይሳነኪ አግዞቶ ላድገር ሰላም ለትንሣኤ ስጋኪ ዘትንሣኤ ክርስቶስ መታ ርእሶ ሕያው እምድኅረ ህብስ ውስቴታ ላሎ ክነኒ ማርያም ገብራታ ወሰብኒ አማይከወናተ ሰላም ለእርገተ ስጋች ዘተወጥነ በቱ እርገተ ቅዱሳን አበው ዘባህብየች ተአኩ ሊቀ ካህናት አሮን ማርያም ዘርበትርሲቱ ስው ለየኮን በልብስኪ እስከ ላዕሉ ወታሕቱ ፍሬ ከናፍር ወውዳሴኪ ዝንቱ ሰላም ለጊዮርጊስ ተውላተ ሰማሁ ወሕማሙ እንተ ተላለሙ ገሰጽ ምስለ ፍሰትኪ ድንግል ዘታዝሙን አሜያ ቀዲሙ ምስለ ፍሰትኪ ለምርኒሙ ስብሐት ማርያም ላቶ ስብሐት ለኪ ማርያም ለወልድ ወላዲቱ ስብሐት ለኪ ማርያም ለመንፈስ ቅዱስ ታቦቱ እምኩሎን ማርያም ያኪፈቱ በረኸታ ረድኤታ ናይ ኣዴና ቅድስት ድንግል ማርያም ክፈለና ኣምላኽና እጾም እዚ ሕቶ ሃዋርያት ከም ዝመለስካ ንኣና ድማ ሕቶና ዝምልስ ሓሳብ ልብና ዘስምር ድልየትና ዘማልእ ጾምን ጸሎትን ሱባኤን ግበረልና እንሓቶ እንደልዮ ኩሉ ድማ ኣምላኽና መንፈሳዊ ሰማያዊ ዘለዓለማዊ ክኸውን ንስኻ ርዳእና በረኸታ ኣዴና ቅድስት ድንግል ማርያም ክፈለና ብሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቓድካ እንታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለመሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ክፋድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ ኢን ማእምየን ኦዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ናኸ ደንገሊኺ ብስጋኹን ድንግሊኺ ኣደ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኸ ካብ ኣንስቲ ብርክቲ ክፍረከ ርስኹም ብርኺ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሚን ከም ብሓድሽ ኩሉን ዝኽ እግዚኣብሔር ኣበ ጎይታናን መድሓናን ኢየሱስ ክርስቶስ ንልምን ኣለና ንውሓተይቲ ስለ ዝሓለወና ነመስግኖ ኣለና ካብ ጸልማትና ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጹም ፍልጠት ኣብፅሕና እዩ ምሉእ መዓልቲ ድማ ብኩሉ ሰላምን ጥዕናን ክሕልወናን ንዙ ከዓ ብሓይሊ መላእክቲ ሓፅር ንለምሎ ኣለና ነዚ ኩሉ ግብረ በረኸት ስልጣን ዘለዎ እግዚኣብሔር ኣምላኽና እዩ
ويصر حزبه بحيل ملائكته زلا كل جبر بركات سلطان بتو እግዚአብሔር አምላክን ሰማያት ነብራቆን ስምካ ይቀደስ ስራትን ፋድካን ታብ ሰማይ ከምድማ ይኹን ዕለት መግብና ለማሃበልና ወደድና በደሎም ከም ዝሓደግና ኣሎም በደልናን ኣበሳናን እንደገልና ፋድሕና እምበር ፈተና ይተጥወና መንግስትን ሓይልን ክብርን ንዘለኣለም ናትካ ይማእምየን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልናኸ ድንግል ኢኺ ስጋኸውን ድንግል ኢኺ ኣደ እግዚኣብሔር ፀዋት ጎይታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ሚሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ነፈቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ኦ ንኩሉ ትሕዝ ጎይታ ነውሓት ለይስእን ዝሓለኻና ንስኻ ኢኻ እሞ ምልማዓት ድማ ብኩሉ ሰላም ምምድሓንን ከም እንውዕል ግበረና ኦ ንኩሉ ትሕዝ ጎይታ ርሩሕ መርሓ መልኣካ ስደደልና ከም ዕቤትኻ ረበለልና ከም ዝምሕረትካ ድማ ኣበሳና ደምስስ ካባና ንሓደ ካብ ፀጋኻ ውፅን ፍሉይ ናይ ትግበር ምእንቲ እቲ ኣብ ሌልና ስማ ዓብዪ ስምካ ኢልካ ይቕረበለና ናይ ትሕደገናን ኣብ ቅድሚኻን ኣብ ቅድሚ ክርስቶስ ወድኻን መጎስ ክንረክባበና ምስኡን ምስ መንፈስ ቅዱስን ምስጋናን ፅንዓትን ብኡ ዘሎካ ለምን ኩሉ ሰዓን ዘለኣለም ኣለም ይእዜኒ زلفني ولا أعلم أبشر بيلي تنبر أملاخنا بملائكة تمسكن تودسنا قدس مدرك زغد دارش كن أتو زعدر كان نسخايخا مسكانا قدسنا حانا سونا يسرك مسكانا قن فيل كان سخانا كلنا محسنتان لما نتقبل سمام صركانا صغول سنة جنا معذاب بأمنتها بنا كلنا بزي ميتشنا قم زي سرتم زي ما عنكفن حلونا قارنا كم من دلهاس نعينتنا ما كاب نبعث نفسنا وكم نحاتيات ما تادحن بصلات كلهم تم كافترة عالم زسمر خامسا بأخذ دحن حوسنا بحادة ود خامس أنس منفس قدس مسكانا صنعة بوزلك على من كل سعان زل عالم عالم سبحات وإيه زلفني ولا أعلم በእንተ ስላሴከ እግዚኦ ተሳለን ስላሴከ እግዚኦ ተሳለን ስላሴከ እግዚኦ ተሳለን ህላዌከ እግዚኦ ተሳለን እንተ ርደትከ እግዚኦ ተሳለን ትስብእትከ እግዚኦ ተሳለን ልደትከ እግዚኦ ተሳለን ተማፀና ዘጾረከ እግዚኦ ተሳለን ተዳዊሃ ለገሰታከ እግዚኦ ተሳለን ታብራኪሃ ለሃከፋከ እግዚኦ
تسأل باقيها لها سناك እግዚኦ ተሳለ كنافرها لساماك እግዚኦ ተሳለ تزبانا زهزلك እግዚኦ ተሳለ تكاريها لانستسوى مسليك እግዚኦ ተሳለ كنزتك እግዚኦ ተሳለ تمكتك እግዚኦ ተሳለ صومك እግዚኦ ተሳለ همامك እግዚኦ ተሳለ تزوجتك እግዚኦ ተሳለ صفاتك እግዚኦ ተሳለ تسلبوا كدانك እግዚኦ ተሳለ كسفتك እግዚኦ ተሳለ كراتك እግዚኦ ተሳለ كنوتك እግዚኦ ተሳለ سكلاتك እግዚኦ ተሳለ موتك እግዚኦ ተሳለ رزقتك قبوك እግዚኦ ተሳለ توزت دمك እግዚኦ ተሳለ جنزتك እግዚኦ ተሳለ زهرك እግዚኦ ተሳለ تبكى دمك እግዚኦ ተሳለ تحزنا لمك እግዚኦ ተሳለ تقعد لمك እግዚኦ ተሳለ تنسايك እግዚኦ ተሳለ رقاتك እግዚኦ ተሳለ تسقاك ودمك እግዚኦ ተሳለ تداك مساعدك እግዚኦ ተሳለ مساعدك እግዚኦ ተሳለ تداك مساعدك እግዚኦ መሐረነ እግዚኦ ማከነ እግዚኦ ተሳለ እግዚኦ መሐረነ እግዚኦ መሐከነ እግዚኦ ተሳለ መሐረነ እግዚኦ ማከነ እግዚኦ ተሳለ እግዚኦ መሐረነ እግዚኦ መሐከነ እግዚኦ ተሳለ እግዚኦ መሐረነ እግዚኦ መሐከነ እግዚኦ ተሳለ እግዚኦ መሐረነ እግዚኦ መሐከነ እግዚኦ ተሳለ ዘወረድከ እምሰማይ በእንቲአነ ስብሐነ አምላክነ ወመድኃኒነ ክርስቶስ ዘወረድከ እምሰማይ
በእንዲያነ አምላክነ ወመድኃኒነ ክርስቶስ ከም ሰማይ በእንቲአነ ስማነ አምላክነ ወመድኃኒነ ዘተሰባይከ እምቅድስት ድንግል በእንቲአነ አምላክነ ወመድኃኒነ ክርስቶስ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ዘተሰቀልከ ውስተ ጎል በእንቲአነ አምላክነ ወመድኃኒነ ክርስቶስ ዘተጠመቀ በአጽርክት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተከደንከ ቆስለ በለሶን በእንቲአነ አምላክነ ወመድኃኒነ ክርስቶስ ዘተገዘርከ አመ ሰሙነ ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ አምላክነ ወመድኃኒነ ክርስቶስ ዘድህቀ በበህቅ በእንቲአነ ስማነ አምላክነ ወመድኃኒነ ዘታዘዝከ ከመ ገብር በእንቲአነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ ክርስቶስ ዛሃረይከ ሐዋርያተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአንሰሰውከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ ስማነ
አምላክነ ወመድኃኒነ ክርስቶስ ዘአጽብከ እግራዳይከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአሐዞከ አይሁድ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአሰሩከ ድኅሪተ በእንቲአነ ስምዓነ አምላክነ ወመድኃኒነ ዘሳቦከ ከመ በግ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአተቱከ ከመስራቂ ወፈያት በእንቲአነ ስምዓነ አምላክነ ወመድኃኒነ ዘአቀሙከ ውስተ አውድ በእንቲአነ አምላክነ ወመድኃኒነ ክርስቶስ ዘጸፍዑከ መልጣህትከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰለቡከ ክዳነከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘቀጠፉከ ዘባነከ በእንቲአነ ስምዓነ አምላክነ ወመድኃኒነ ክርስቶስ አልበሶከ ቀለሜዳ ዘለይ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተኰራይከ ርእሰከ በእንቲአነ ስምዓነ አምላክነ ወመድኃኒነ ክርስቶስ አሰቄጸሎከ አክሊለ ሦክ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአጠሩከ መስቀለ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘቀነውከ እደዊከ ወእገሪከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተከሉከ ዲበ ዕፅ በእንቲአነ ስምዓነ አምላክነ ወመድኃኒነ ክርስቶስ አስተዩከ ቢያዘ ምስለ ሐሞት በእንቲአነ ስምዓነ
አምላክነ ወመድኃኒነ ክርስቶስ ዘታገስከ ስእለተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጥምቀ ሞተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘረገዙከ ገቦከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአውሃዝከ ደመ ወማየ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአውረዱከ መስቀል በእንቲአነ ስማነ አምላክነ ወመድኃኒነ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወዳዩከ ውስተ ዝር በእንቲአነ ስማነ አምላክነ ወመድኃኒነ ክርስቶስ ተንሣእከ በሳልስት ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘዐረገ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘበኖከ መንፈሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ክርስቶስ ዘትቤን ሕያዋን ወሙታነ በእንቲአነ ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ወካዕበ ናሰበው ቃለ ንግሥተ ኩልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ
ንስእል ወነሃስስ ናስበኮን ወድስ ቤት አምሪ ሃብዛ ለመጸባት ንጉስ ለትነብሩ ተንስኡ ወለታረሙ ማዕብሱ ማርያም በቃለ ስብሃት ጸውኡ ቆሞ ጽምኦ ተአምረ ድንግል ከመ ትስምዑ ቅድመ ሰላም ለቅድስት ድንግል መርዓተ አብ ወመበግኡ መድኃኔ ኩሉ የዛመት በትራህከ ተማሕፀነ ምህላነ እግዚአብሔር አብ አኀዜ ኩሉ መሐረነ ወልድ ዋህድ ኢየሱስ ክርስቶስ ተሳለነ ጰራቅሊጦስ መንፈሰ ጽድቅ ስረይ ለነ ነረዳ በጊዜ ምንዳቤ ዋዘን እስመ ዘእንበሌከ ባዕደኝ ለጻድቃን ምግባሮሙ ለነዘም ለለዓልነ ምግባረ ሰናይ ለመሃርከነ ወአሚረ ትስተመይ ማርየ ሃሌሉያ ሃሌሉያ መንፈስ ቅዱስ መሐሪ ተዘከረነ መሐረነ አብ ተሳለነ ወልድ መንፈስ ቅዱስ መሐሪ ተዘከረነ በሳይልነ ሃሌሉያ ተሳለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይል ለከ ነቢየ
ስብሐተ ወለከ ናርግ መሐሪ ኃጢአተነ ነፍስነ ወስጋነ ክርስቶስ ወልደ እግዚአብሔር ወመድኃኒነ በብዛ ምሕረት ወፈኑ ሳይለከ ላዕሌነ ወተሳለ ሳይለ ከመ ኢዳድባነ ተዘኪረከ ዘትካል እስመ መሐሪ አንተ ሳይለከ ለኵሎሙ ያክል ዘሳሎ አድሎቱ ይደሉ ያሎቱ ይዳይሉ ስለ ሃሌሉያ ሃሌሉያ መኖ ተስፋዬ ምግባር እኮ ያድህና
ሀበ አምላከ ምሕረት ሀበ ንጉሠ ስብሐት በእግዚእ ወአምላክየ ኩሎ ምግባረ እኩይ ያድኅና ለሳሎ ናስተምሮ ዘሄግ ለኩሎ አልቦ ዘይሳኖ ናብየከ ለማይጸድቅ ለኩሎ አልቦ ዘይሳኖ አምላከ ነዳያን ናዛዝ የዙናን ናብየከ ለማይጸድቅ ለኩሎ አልቦ ዘይሳኖ ናብየከ ለማይጸን በከመ አቀብከነ እስከ ሰርክ ከበነ እግዚኦ ሰርክ እስከ ተሳልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስእለየ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ነዝራተ ከፍ ምህላነ ሰላመከ ሀበነ ወማእከለነ ዝናከ ሕክማተከ መንየነ ሃሌሉያ ሳለነ ጊዮርጊስ ወጸልይ በእንቲአነ አረድዎ ወገመድዎ ወዘስጋዎ ከማመድዎ ወሰልዎ እነ እግዚኦ ሳህለከ ሃሌሉያ ማይደረ ሰላም ቅድስት ደልተ
ራእሞሙ ለሰማዕት ወቤቶሙ ለመላእክት ንወነስግድ ኩልነ ማርያም አባ መላከ ሰላምነ ሊቀ መላእክት ሚካኤል ሰአል ወሰሊ በእንቲአነ አይርግ ጸሎተነ ቅድመ መንበሮ ለንጉሥ ትወልድ ወልደ ወይነግስ ያዕቆብ አብየንቲአየ ሰናይ ርግበየ መዓዛውሃ ከመ ኮል ወኩሉ ነገራ ዓለም ሃሌሉያ ሰላም ወልድ ወሰላም መንፈስ ቅዱስ ማእከል ለዓለም ወለዓለመ ዓለም ሃሌሉያ ሰላም ሰላመ ወልድ ወሰላመ መንፈስ ቅዱስ የሃሎ ማእከልክሙ ሰላም ወሰላም ወሰላም መንፈስ ቅዱስ የሃሎ ንስግድ ወንግነይ ላቲ ንኡንትፈሳ ወንታሰይ ባቲ እስመ አምላኬቲ ድንግልናቲሃ ክልኤቲ ዛቲ ኤቴ ትንቢቶም ለነቢያት ምክስቆቶም ለሐዋርያት እሞም ለሰማይ ወእህቶም ለመላእክ ላቲ ይደሉ ክብር ወስብሃት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም ሰላም በወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ
ወላዲተ አምላክ መገጸ መስቀሉ ሀብተ ረድኤቱ ለእግዚእነ መድኃኒነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን ማርያም መሐረነ ክርስቶስ ማርያም መሐረነ ክርስቶስ
ማረነ በእንተ ማርያም መሐረነ ክርስቶስ በእንተ ማርያም ማረነ በእንተ ሚካኤል መሐረነ ክርስቶስ በእንተ ሚካኤል ማረነ በእንተ ሚካኤል መሐረነ ክርስቶስ በእንተ ሚካኤል ማረነ በእንተ ሚካኤል መሐረነ ክርስቶስ በእንተ ሚካኤል ማረነ በእንተ ገብርኤል መሐረነ ክርስቶስ በእንተ ገብርኤል ማረነ በእንተ ገብርኤል መሐረነ ክርስቶስ በእንተ ገብርኤል ማረነ በእንተ ገብርኤል መሐረነ ክርስቶስ በእንተ ገብርኤል ማረነ በእንተ ሩፋኤል መሐረነ ክርስቶስ በእንተ ሩፋኤል ማረነ በእንተ ሩፋኤል መሐረነ ክርስቶስ በእንተ ሩፋኤል ማረነ ሩፋኤል መሐረነ ክርስቶስ በእንተ ሩፋኤል ማረነ በእንተ መላእክት መሐረነ ክርስቶስ በእንተ መላእክት ማረነ በእንተ መላእክት መሐረነ ክርስቶስ በእንተ መላእክት ማረነ በእንተ መላእክት መሐረነ ክርስቶስ በእንተ መላእክት ማረነ በእንተ ነቢያት መሐረነ ክርስቶስ በእንተ ነቢያት ማረነ በእንተ ነቢያት መሐረነ ክርስቶስ በእንተ ነቢያት ማረነ በእንተ ነቢያት መሐረነ ክርስቶስ በእንተ ነቢያት ማረነ በእንተ ዮሐንስ መሐረነ ክርስቶስ በእንተ ዮሐንስ ማረነ በእንተ ዮሐንስ መሐረነ ክርስቶስ በእንተ ዮሐንስ ማረነ በእንተ ዮሐንስ መሐረነ ክርስቶስ በእንተ ዮሐንስ ማረነ በእንተ ዮሐንስ መሐረነ በእንተ ዮሐንስ ማረነ በእንተ ሐዋርያት መሐረነ ክርስቶስ በእንተ ሐዋርያት ማረነ በእንተ ሐዋርያት መሐረነ ክርስቶስ በእንተ ሐዋርያት ማረነ በእንተ ሐዋርያት መሐረነ ክርስቶስ በእንተ ሐዋርያት ማረነ በእንተ ሰማዕታት መሐረነ ክርስቶስ በእንተ ሰማዕታት ማረነ በእንተ ሰማዕታት መሐረነ ክርስቶስ በእንተ ሰማዕታት ማረነ በእንተ ሰማዕታት መሐረነ ክርስቶስ በእንተ ሰማዕታት ማረነ በእንተ ጻድቃን መሐረነ ክርስቶስ በእንተ ጻድቃን ማረነ በእንተ ጻድቃን መሐረነ ክርስቶስ በእንተ ጻድቃን ማረነ በእንተ ጻድቃን መሐረነ ክርስቶስ በእንተ ጻድቃን ማረነ በእንተ ሰንበት መሐረነ ክርስቶስ በእንተ ሰንበት ማረነ በእንተ ሰንበት መሐረነ ክርስቶስ በእንተ ሰንበት ማረነ በእንተ ሰንበት መሐረነ ክርስቶስ በእንተ ሰንበት ማረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ
يا مرتوجي سايلو يا لا سعادة تقعد لوالدك نتقع بكنت كل ما أنت وكل جديد زوها يا زجر لم تعلمك معتك من كل موز بكريستيان سادا قلتك وعمادك كله استغساوي سابون انتونيو قاساتين مكاريوس وسيمونا باقريتنا يردرا فزاتي حقن مكاننا دبر سلام مداني على دوس እግዚአብሔር አምላኽና ድለይ ክትረኽቡ ለምኑ ካበኩም ማዕፀቋ ክሓብሉ ክፈተኩም ኢልካናኻሞ እዚ ተስፋ ብምግባር ድማ ቤትካ ተረኺብና ንልመን ንፅውዕ ኣለና እሞ ኣምላኽና ለመናና ምህላና ጸሎትና ጾምና ተቐበለልና ኣብ ቅድሜኻ ቅቡል ኮይኑ ከምዚ በዚ ጾም እዚ ንቦታትና ሃዋርያት ሕቶኦም ዝመለስካሎም ሓሳብ ልቦም ዘስመርካሎም ድሌቶም ዘማላእኻሎም ክርእይዎ ንዝደልዩ ድማ ዘረኣኻዮም እዚ ጾም እዚ ንዓና ድማ ኣምላኽና ሕቶ ኣለና እሞ ሕቶና ዝምልስ ድሌትና ዘማልእ ሓሳብ ልብና ዘስምር ድማ ግበረልና ኩሉ ንሓቶ ኩሉ ንደልዮ ኩሉ ንሓስቦ ድማ ኣምላኽና ሰማያዊ መንፈሳዊ ዘለዓለማዊ ክኸውን ድማ ኣምላኽና ንስኻ ሓግዘና ሰላም ጀሚርካ ሰላም ኣፈጽመና እፀሙ ዘኣምላኽና ኣብ ዓለም ዘሎ ኩነታትና ዝልውጥ እቲ ሕማቕ ናብ ጽቡቕ እቲ መዓት ናብ ምሕረት እቲ ቁጣዓ ናብ ትዕግስቲ ዝልውጥ ጾምን ጸሎትን ሱባኤን ግበረልና በረኸት ኣዴና ቅድስት ድንግል ማርያም ክፈለና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ዕለት ምግብና ሎሚ ሃበና ሕናን በደሉና በደልዎም ከም በደልና ንዕምሳና እንደገልና ክፋድና በረከተና ይገድበና መንግስትን ሓይልን ክብርን ዘለዓለምነትካ እዩ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላም ለክልኹ ሕሊና ክድንግል ስጋ ወደ እግዚአብሔር ጽዋት ጎይታ ሰራዊት ሰላም ስኺ ካብ አንስቲ ብርክቲ ክፍረካ ርስቆም ምርኺ ተስፋ እግዚአብሔር ምሳኺ ኦ ፍስቲ ደስ በልኪ ኃጢአትና ሰሬልና ንፍት ወልኪ ኢየሱስ ክርስቶስ ምንታና ለምንልና አሜን ጸጋ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር መሳኺ ንስኺ ካብ አንስቲ ብርክቲ ከርስኽዎም ብሩኽ እዩ ክርስቶስ ወድኸ ለምንልና ኃጢአትና ምን ይልዓርጀልና ቅዱስ ንአብ ንወልዱ መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም አለም እግዚኦ ተሳሃለነ
كلك ታና እግዚኣብሔር ኢየሱስ ክርስቶስ ኣምላኽናን ቅዱሳን ደቀ መዛሙርትኻን ንንጽሓን ሃዋርያትካን ነዚ ንስኻትኩም እትሪኦ ዘለዎም ክርእዩ ብዙሓት ነቢያትን ጻድቃንን ደለይ ግናኻ ይረኣዩን ነዚ ንስኻትኩም ሰምዑ ዘለዎም ክሰምዑ ደለይ ግናኻ ይሰምዑ ናታትኩም ግና ዝርእያ ዘሎ ኣንትኹም ንሰምዓ ዘሎ ኣይዛንኩም ጻትዮን ዘለካ ምናዕና እውን ከምዓታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ወለእላ ኢለሂ የብሱ ያንሱ ቀርኖሙ ወያንሱ ቀርኖሙ ውስተ አርያም ወያንብቡ ዓመፃ ላዕለ እግዚአብሔር ነቶም ደፋራት ኣይትድፈሩ ንረሲያን እውን ቀርንኹም ኣይተልዕሉ በልክዎም ቀርንኹም ንላዕሊ ኣይተልዕሉ ክሳድኩም ኣስሪርኩም ኣይትዛረቡ መዝሙር ዳዊት ምዕራፍ 75 ካብ 4 ክሳብ 5 ወለእለይ የብሱ ወያንስኡ ቀርኖሙ ወያንስኡ ቀርኖሙ ውስተ አርያም ወያንብቡ ዓመፃ ላዕለ እግዚአብሔር ወለእለይ ውስተ አርያም ወይንህብ ዓመፃ ላዕለ ያንስኡ ቀርኖሙ ወያንስኡ ቀርኖሙ ውስተ አርያም ወይንብቡ ዓመፃ ላዕለ እግዚአብሔር ወለእለይ የብሱ ኢያንስኡ ቀርኖሙ ወኢያንስኡ ቀርኖሙ ውስተ አርያም ወይንህብ ዓመፃ ላዕለ
ያንስኦ ቀርኖሙ ወያንስኦ ቀርኖሙ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ወንጌል ዘዚአነ ወማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ መሐረና ኩሉ ግዜ ቅረብሃላ ኣምላኽ ቅረበለልና ሰላም ዘውዓልካ ሰላም ሕደለና ጸሎትና ዕጣንናን ተቐበለልና ቃል ቅዱስ ወንጌልካ ሰሚዕና ንምግባር ኣብቅዓና ሰላምካ ኣብዝሓልና ንሃገርና ንህዝብና ንጎረቤትና ሰላምካን ረድኤትካን ዓድለና ዝናም በረኸትን ዝናም ጠልና ኣብቲ ዘድሊ ስፍራ ብዓቐን ህዳታ ዝንመልና ኦ ጎይታ ንዝሓመሙ ፈውሶም ዝልኸሙ በርትዓዮም ተኣስሩ ፍትሓዮም ፋሒሎም ዘለዉ ኣክቦም ተጨኒቖም ዘለዉ ድማ ርህወሎም ጾምና ከምቲ ንስኻ ትደልዮ ጾም ክንፀውም እሞ መልስኻ ክንረክብ ድማ ባዕልኻ ደግፈና ስለ ኩሉ ተመስገን ኣብ ሰማያት ይነብር ኣቦና እናበልና ንፅዋዓካ ኣለና ኣብ ሰማያት ይነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ወሃበና በደለና ውሳና ይሕደገልና ካብ ክዋን በላስተና ይጠቅመና መንግስትን ሓይልን ዘላለም ናብካ እሞ ኣሜን ኣዴና ቅድስት ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለከለኹም እናኸ ድንግል ኢኺ ብስጋኸውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹም ንስኻ ወነስብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍጽምቲ ደስ ይበልኪ ኃጢአትና ነኻድገልና ናብ ፍትወ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ነዋ ወንጌለ መንግስት ጽድቁን እተበስር ዘወፈየኒ እወፍየካ ኣለኹ መንግሥተ ሰማያት ቀሪባ መን ተነስሑ አውለጀችር የሰጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን ወንጌል ማቴዎስ ምዕራፍ 5 ካብ ቁፅሪ 29 ክሳብ 37 ኢየሱስ የማነይቲ ዓይንኻ እንተ ኣስሓተትካ ካባኻ ጐጥቂጥካ ደርብያ
ብዘሎ ስጋኻ ኣብ ገሃነም ካብ ዝኣቱስ ሓንቲ ኣካልካ እንተጠፍአ ትሕሸካ የማናይቲ ኢድካ እንተኣስሓተትካ እውን ካባኻ ቆሪፅካ ድርብያ ብዘሎ ስጋኻ ኣብ ገሃነም ካብ ዝኣቱስ ሓንቲ ኣካልካ እንተጠፍአ ትሕሸካ ንሰበይቱ ዝፈትሓ ፅሕፈት መፍትሒኣ ይሃባ ተባህለ ኣነ ግና ብዘይ ምክንያት ዝሙት ንሰበይቱ ዝፈትሓ ዘበለ ኩሉ ዘማዊት ገበራ እቲ ፈትሕቲ ዘአቱ ድማ ዘመዎ ብለኩም ኣለኹ ድማ ነቶም ቀዳሞት መሓላኻ ንእግዚኣብሔር ሃቦ እምበር ብሓሶት ኣይትምሓል ከም ተባህለ ሰሚዕኹም ኣለኹም ኣነ ግና ብለኩም ኣለኹ ብሰማይ ኮነ ዝፋን ኣምላኽ እዩ እሞ ብምድሪ ኮነ መርገፅ እግሩ እዩ እሞ ብኢየሩሳሌም ኮነ ከተማታ ዓብዪ ንጉስ እያ እሞ ኮቶ ይትምሓሉ ካብ ፀጉር ርእስኻ ሓንቲ ከተፃዕዱ ወይስ ከተፀልም ኣይትኽእልን ኢኻ እሞ ብርእስኻ እኳ ኣይትምሓል ነገርኩምሲ እወ ኣይኮነን ዳ ኣይኹን ካብዚ ዝበዝሐ ካብ ትኽፉ እዩ ሰማይን ምድርን ክሓልፍ እዩ ቃለይ ግናይ ክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል ሽዳን ዘነግ መስዋዕት ዘሰርክ ዘነገረሙ ግዚና ኣምላክን መድኃኒትና ኢየሱስ ክርስቶስ ምድረ ትንሣኤሆም ሙታን እምቅድመ ዕርገቱ ውስተ ሰማይ ሳልዎ ምሕረቱ ይሃሉ ምስለ ኩሉ ነፍሰ ክርስቲያኑ ምስለ ነፍሳት አክብርት ከዋይማት ከለዓለመ ዓለም ቅዱስ ዘይመውት ዘተወልደ ዘይመውት ሰማያት ወነበረ የማናሁ ዳግመ
ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለእግዚአብሔር የሃሉ ምስሌክሙ ምስለ ኮትዎ ለአምላክ ዝኮንካን ዘይትልወጥናኻ ንኣ መሰረት ጥበባትን ዓቃቢ ኣልባብናን ዓይልብናን ኣዘብራቓልና ጸልማት ሕልና ርሒቃ ብናትካ ኣይምሮ ዝኸለልካና ንስኻኻ ነትን ጥፋኣት ተወፌ ናይ ጥሰት መስቀሎ ወድኻ ድሓንካዮ ብዘይጠብቅ ሓደስካዮ ብትእዛዝካ ድማ ስሕተታት ጠፈ ነቲ ጠፍአ ደለኻዮ ብሞት ወድኻ እንተወጀኻዮ ኦ ጎይታ ምእንቲ ዝንሕና ባሮትካ ነመስግነካ We praise you, O Lord, with glorious songs, those whom the archangels glorify always unceasingly and without rest, whom also the Lord's praise, singing with the praise of glory and thanksgiving. O Lord, you have sent your counsel word, wisdom and thy visitation, who was with you before the cosmos began without being created. That is the Word who was not created, your beloved Son, who appeared in flesh for mankind's salvation. For this reason, we, your servants, praise you, O Lord. ኣብ ህይወት ጎይታ ንዓኻ ካብ ማዕሙቕ ልብናን ሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭኑቕ መንፈስ ሸለስ ዘይበለ ነቶም ተዘዱ ዝቕበሎምን ዝረዶምን ነቶም ረግረግ ሓጢኣት ተዋሒጦም ሳቓይ መድሓኒት ንጥሙያት ዝሓልን ግፍዓት ዝብቀለሎም ዓርቅመናን ጻድቃን ዝምስክረሎም ንንጹሓን መደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳንን ዝኽተማት ዝኣልነት ኣምራት ምስጋና እምነትን ጓኢ መንፈስን ኣብ ጸጋን ሓይልን ክትከውን ተኸላ ቤተ ክርስቲያን ቆነ መርሃ ዝህብ ኦ ጎይታ ከየረፍና ኩሉ ሰዓት ናኻ እናወደስና ብኣምሳል መንግሥትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽኑዓትን ዘለካ ንዘለኣለም ዓለም በእንተ አከ ተፍቁር ወልድከ እግዚእነ ኢየሱስ ዘበቱ ለከ ስብሃት
ለዓለም አሜን ይበሉ መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረ በሃላ አምላክ ቅርበለልና ሰዓት መዓልቲ ዝባረካልና ቅዱስ እግዚአብሔር አምላኽና ሰዓት ዛምሸት እዚኣ ድማ ባርከልና ምህልላና ጾምና ጸሎትና ሱባኤና ኩሉ ኣብ ቅድሜኻ ቅቡል ግበረልና ስኻ ትፈትዎ ግበረልና እንትኻ ተቐቢልካ ድማ ኣምላኽና መዓዝ ዘቁርር ምሕረት ዘውርድ መገድና ዘቕንዕ ግበረልና በረኸታት ዴና ቅድስት ድንግል ማርያም ክፈለና ብሰማያት ትነብር ኣቦና ሰማያት ትነብር ኣቦና ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን የዕለት መግብና ሎማሃበና ንሕና ዝበደሉና በደሎም ከም ዝሓደግናሎም በደልና ነሳና እንደገልና ከዋድሕነና እምበር ኣብ ፈተና ይተእትወና መንግሥትና ክብርን ዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕሊናኺ ድንግል ኢኺ ስጋኽን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኩም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም ከመይ ምሲኹም ከመይ ቀኒኹም እቶም ከም ወትሩ ኩሉ ግዜ ብማሕበራዊ መራኸቢ ኣብ ርሑቕ ኣብ ቀረባ ኣብ ተፈላለየ ቦታ ኮንኩም ምሳና ነዚ ናይ ሰርኪ ጸሎተ ምህልላ ሓቢርኩምና ዘለኹም ኣቦታት ኣዴታት ኣሕዋት ኣሓት ከምኡውን ደቅና ኣብዘ ዘለኹሞ ሰላም እግዚኣብሔር ንዓኻትኩም ይኹን። ዝጸለናዮ ጸሎት ዝተማህለልናዮ ምህልላ እንጾሞ ዘለና ጾም ድማ ኣብ ቅድሚ እግዚኣብሔር ቅቡል ይግበረልና። ኣቅድም ኣቢልና ወንጌል ማቴዎስ ምዕራፍ 5:29 ክሳብ 37 ኣንቢብና ነርና ደጊመ ከምብቦ እየ። የማነይቲ ዓይንኻ እንተኣስሓተትካ ካባኻ ጐጥቂድካ ደርብያ፣ ብዘሎ ስጋኻ ኣብ ገሃነም ካብ ዝኣትወስ ሓንቲ ኣካልካ እንተጠፍአ ትሕሸካ። የማነይቲ ኢድካ እንተኣስሓተትካ እውን ካባኻ ቆሪፅካ ደርብያ፣ ብዘሎ ስጋኻ ኣብ ገሃነም ካብ ዝኣትወስ ሓንቲ ኣካልካ እንተጠፍአ ትሕሸካ። ንሰበይቱ ዝፈትሓ ጽሕፈት መፍትሒኣ
ይሃባ ተባህለ ኣና ግና ብዘይ ምኽንያት ዝሞት ንሰበይቱ ዝፈትሓ ዘበለ ኩሉ ዘማዊት ገበራ እቲ ፈትሕቲ ዘእቱ ድማ ዘመዎ ብለኩም ኣለኹ ድማ ነቶም ቀዳሞት መሓላኻ ንእግዚአብሔር ሃቦ እምበር ብሓሶት ኣይትምሓል ከም ተባህለ ሰሚዕኹም ኣለኹም ኣነ ግና ብለኩም ኣለኹ ብሰማይ ኮነ ዝፋን ኣምላኽ እዩ እሞ ብምድሪ ኮነ መርገጽ እግሩ እዩ እሞ በኢየሩሳሌም ኮነ ከተማታ ዓብዪ ንጉስ እያ እሞ ከተይትምሓሉ ካብ ጸጉር ርእስኻ ሓንቲ ከተጻዕዱ ወይስ ከተጸልም ኣይትኽእልን ኢኻ እሞ ብርእስኻ እኳ ኣይትምሓል ነገርኩምሲ እወ ኣይኮነን ደኣይኹን ካብዚ ዝበዝሐ ካብቲ ክፉእ እዩ ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል ስለ ቃሉ ኣምላኽና ክብሪ ምስጋና ንዑ ይኹን ካብዛ ዘንበብናያ ወንጌል ማቴዎስ ቁፅሪ 27 ይቕረታ ቁፅሪ 29 ካባኻ ጐጥጒጥካ ደርብያ ዝብል መበገሲ ገርና ክንርኢና እሞ ኣብዛ ሰዓት እዚኣ ድማ ኣባይ ሓዲሩ እቲ ጐይታ ቃል ንኹልና ዝኸውን ቃሉ ክምህረና ኣነ ድማ ናቱ እምበር ናተይ ከይዛረብ ኩልኹም ኣብ ጸሎትኩም ዘኩርኒ ነቲ እንሰምዖ ቃሉ ድማ ሰማያዊ ቃል ህያው ቃል ምዃኑ ተረዲእና ብናይ መንፈስ ኣእዛን ክንሰምዖ ድማ ኣምላኽና ንኹልና ናይ መንፈስ መሳኹቲ ኣእዛንና ይኽፈተልና ቅንያቱ ቅንያት ጾም እዩ እዚ እንጾሞ ዘለና ጾም ሐዋርያት ዝጾምዎ ስጋዴና ቅድስት ማርያም ክሪኡ ኢሎም ንኣምላኽ ብሱባኤ ብሕቶ ብሱባኤ ድማ ብጾም ዝሓተትዎ ሕቶኦም ዝመለሰሎም እዩ ንሐዋርያት ኣይኮናን ንጾመሎም ዘለና ነዴና ቅድስት ድንግል ማርያም ኣይኮናን ንጾመላ ዘለና እንታይ ደኣ ንነብስና ኢና ንጸውም ዘሎና ቤተ ክርስቲያን በብግዚኡ ጾም እትእውጀልና ነብሲ ክንዕድገሉ ምስ ኣምላክ ክንዕረቐሉ ኣብቲ ዝጠቕመና ነገር ክንለግበሉ በቲ ኣምላኽ ዝርከበሉ ድማ ክንመላለሰሉ እዩ ሎሚ ክሳብ ፍርቂ መዓልቲ ክሳብ ሰዓት 1 ብዘይ መግቢ ምጽናሕ ከምኡውን ስጋ ጠስሚ ጸባ ዘይምብላዕ ዘይምስታይ እሲ ኮነን ጸጊምና ዘሎ ከይተኣዘዝናዮ እውን ገዲፍናዮ ኢና ነቲ መግቢ ዳርጋ ሙሉእ ዓመት እንተ ደኣርኢና ካብዚ መግቢ እዚ ዝተኸልከልና ዝተሓረምና ብዙሓት ኣሎና ሎሚ ንዓና ጾም ምኽኣል ሲኢናዮ ዘለና ጾምና ድማ ኣብ ቅድሚ ኣምላኽ ቅቡል ምዃን ዝኣብየና ዘሎ ኣካላትና የዒንትና ኣእዛንና ልሳንና ልብና ኣእዳውና ኣእጋርና እዩ ካብ ክፉእ ነገር ምኽልካልን ምጻምን ኣብየና ዘሎ እቲ ቀዳማይ ጾም ድማ እዚ እዩ የማነይቲ ዓይንኻ እንተ ኣስሓተትካ ካባኻ ጐጥጒጥካ ደርብያ ብዘሎ ስጋኻ ኣብ ገሃነም ካብ ዝኣቱሲ ሓንቲ ኣካልካ እንተ ጠፍአት ይሕሸካ ኣብታ ቁፅሪ 27-28 ተዳእርኢና ነቶም ቀዳሞት ኣይትዘሙ ከም ተባህለሎም ሰሚዕኹም ኣለኹም ኣነ ግና ንሰበይቲ ክብህጋ ዝጥምታ ኩሉ ብልቡ ፈጺሙ እዩ እሞ ኣብኣ ዘመወ እብለኩም ኣለኹ ክብህጋ እንታይ ዝገበራ ዝጥምታ ንጥምት ብምንታይ ኢና ብዓይንና ዓይኒ ምስ ጠመተ ዓይኒ ምስ ረኣየ ልቢ ይምነ ልቢ ምስ ተመነየ ድማ
ፍጻሜ ድማ ይፍጽም እሞ ዓይንኻ ካባኻ ጎጥጉጥካ ኣውፃያ ደርብያ ክብለና ከሎ ዕውራት ኩኑ ይኮነን እወ ስምዖን ሰፋይ ሳእኒ ሓደ ግብፃዊ በብቑዕ ኣብ ታሕሳስ 6 ስንክሳር እንተዳርኢናዮ ኣመንዝራ እናተመላለሰት ተቐዲድንዶ ገፊሕንዶ ጸቢብንዶ ሳእነ ይዕርየለ ኢላ ምምልላስ ምሰብዝሐት ዝደለኽዮ ውሰድ ምስ በላ ሳእኒ ደልየ ኮንኩን መጽየ እንታይ ደኣ ንዓኻ ደልየ መጽየ እንታይ ርኢኽለይ ይዒንትኻ ሲሒብኒ ኢላቶ ነቲ ሓንቲ ዓይኑ እንታይ ገርዋ ጉጥጉጥ ኣቢሉ ኣንቲዕዋ ማለት እዩ ንሕና ግና ሕጂ ይዒንትኹም አንቁርዎ ይኮንና እንበሃል ዘለና እቲ ብዓይኒ ዝመጽእ እቲ ብምርኣይ ዝመጽእ ሓጢያት እንታይ ክንገብሮ ቆሪፅና ክንድርብዮ ኣብ ዘፍጥረት ምዕራፍ 39 ቁፅሪ 7 ድሕሪ እዚ ነገር እዚ ከዓ ኾነ ንዮሴፍ ሰበይቱ ጎይታኡ ዓይና ውደቐትሉ እሞ እንታይ ገበረት ምሳይ ደቅስ በለቶ ሪኣ እንታይ ገበረት ዓይና ውደቐትሉ ብዓይና መልክዑ ምስ ረኣየት ግብዝንኡ ድማ ምስ ረኣየት ንዮሴፍ እታ ሰይቲ ጎይትኡ ምሳይ ደቅስ በለቶ እቲ ናይ ዮሴፍ ፍጻሜ ግን ንረኣዮሞ ጎይታይ ኣብ ገዝኡ እንታይ ከም ዘለውን ኣይፈልጥን እዩ ኩሉ ኣብ ትሕተ እዩ ጀካታ ዝበልዓ እንጀራሲ እንታይ ከም ዘሎ ኣብ ገዝኡ ኣይፈልጥን እዩ ኣባኺ ግን እንታይ ኢልዋ ሓላፍነት ኣባኺ ግን ስልጣን ኣይሃበንን ግን ብምንታይ ዝመፀ እዩ ብምርኣይ ዝመፀ እዩ ኣቦታት ኣዴታት ኣሕዋት ኣሓት ሎሚ ድማ ንሕና ክንፀሞ ዘለና እቲ ብምርኣይ እቲ ብምሕሳብ እቲ ብምዝራብ ዝመጽእ ሓጢያት እዩ ክንክልከለሉን ቆሪፅና ክንድርብዮን ዘለና ኣብ ካልኣይ ሳሙኤል እውን ተመሳሳሊ ምዕራፍ 11 ካብ ቁፅሪ 2 ክሳብ 4 እንተዳርኢና ኮነ ከዓ ኣጋምሸት ዳዊት ካብ ምድቃሱ ተንሲኡ ኣብ ናህሲ ቤት ንጉሲ ክመላለስ ከሎ ሓንቲ ሰበይቲ ማይ ክትሕፀብ ከላ ረኣያ ኣብቲ ናህሲ ኮይኑ ረኣያ እታ ሰበይቲ ከዓ ትርኢታ ብዙሕ ጽቡቕ ነበረ ዳዊት ድማ ልኢኹ ብዛዕባ እታ ሰበይቲ ሓተተ እዚኣስ ባትሴባ ጓል ኤልያም ሰበይቲ ኡርያ ሓትያው ደይኮነትን ከኣበልዎ ዳዊት ድማ ልኡኻ ሰዲዱ ወሰዳ ናብኡ ከዓ ኣእተዋ ጽጊኣት ሓፂባ ነበረት እሞ ምስኣ ደቀሰ ናብ ቤታ ድማ ተመልሰት ኣብቲ ናህሲ ቤቱ ብላዕሊ ክመላለስ ከሎሲ ሰውነታ ክትሕፀብ እንታይ ገበረ ብዓይኑ ረኣያ ሰይቲ ሰብኣይኣ ሰብኣይ ብሰብኣይ እውን ጅግና መራሒ ኩናት ድነበረ ኡርያ ተባህለ በዚ ዝመፀ ሓጢያት ብምርኣይ ዘይሰበይቱ ተመንዩ ንገዝኡ ፀዊዑ ድማ ተራኺቡ ድሓር ንቤታ ሰደዳ እቲ ታሪክ ነንብቦ ኢና ካብ ዓዱ ካብቲ ኩናት ምስ ተመልሰውን ኣብ ገዛኻ ደቅስ ምስ ተባህለ ህዝበይ ኣብ ኩናት ህዝበይ ኣብ ሽግር ከሎ ኣብ ሕልፍኝ ድቅስን ኢሉ ድሓር ግን ናብቲ ዘለዎ ናብ ኩናት ልኢኹ ቀልጢፉ ከም ዝመውት ኣብ ቅድሚ ግንባር ልኢኹ ድማ እንታይ ገበሮ ዳዊት ኣቕተሎ ብምንታይ ዝመፀ እዩ ዝሓጢያት እዚ እቲ ብምርኣይ ዝመፀ ናብ ደም ሰብ ምፍሳስ ናብ ህይወት ምሕላፍ ኣብፅሒዎ ኣቦታት ኣዴታት ኣሕዋት ኣሓት ሎሚ ድማ እቲ ክንፀሞ ዝግባአና እዚ እዩ ነዚ ኢና ሙፃም ሲኢና ዘለና የዒንትና የዒንቲ መንፈስ ኢና ምቁፅፃር ሲኢና ዘለና ኣብ ክንዲ ንክብሪ ኣምላኽ ንርክሰት እንጥምተሉ ኣብ ክንዲ ንሰማያዊ ንስጋዊ ንምድራዊ ድማ እንጥምተሉ የዒንቲ እዚ እዩ ብጣም ቆሪፅና ክንድርብዮ ዘለና ካብዚ ኢና ክንርሕቕ ዘሎና ካባና ነዚ ኢና ከነርሕቆ ዘሎና ኣብ ቀዳማይ ዮሃንስ
ምዕራፍ 2 ቁጥሪ 16-17 ኩሉ እቲ ኣብ ዓለም ዘሎ ፍትወት ስጋን ፍትወት ዓይንትን ንብረት ትዕቢትን እዚ ኩሉ ካብ ዓለም እዩ እምበር ካብ ኣቦስ ኣይኮነን ዓለም ተሓልፍ እያ ፍትወታ ከዓ ንፍቃድ ኣምላኽ ፍትወታ ከዓ እቲ ንፍቃድ ኣምላኽ ዝገብር ግና ንዘለዓለም ይነብር ስለ ቃሉ ኣምላኽና ክብሪ ምስጋና ንዕኡ ይኹን ኣቦታት ኣዴታት ኣሕዋት ኣሓት እዛ ተሕልፈና ዘላ ዓለም ንባዕላ እውን ክትሓልፍ እያ ናብ ዓለም ክንሓልፍ እምበር ክንነብር ኣይመፃናን ዓለም መሕለፊትና እምበር መንበሪትና ኣይኮነትን ኩሉ እቲ ብዓለም ዘሎ ፍትወት ስጋን ፍትወት ዓይንትን ንብረት ትዕቢትን እዩ እዚ ድማ ካብ ምንታይ እዩ ካብ ዓለም እምበር ካብ ኣቦ ኣይኮነን ዓለም ተሓልፍ እያ ፍትወታ ከዓ እቲ ንፍቃድ ኣምላኽ ዝገብር ግና ንዘለዓለም ይነብር ኣቦታት ኣዴታት ኣሕዋት ኣሓት ሎምን ንጥምቶ ለምን ንምነዮ ለምን ንፈትዎ ሎሚ ድማ ንገብሮ ዘለና ንፍትወት ዓለም ዶ ዋላስ ንፍቃድ ኣምላኽ እቲ ንፍቃድ ኣምላኽ ዝገብር ግና ንዘለዓለም ይነብር ይብለና ኣሎ ዓለም ግና ንሳን ፍትወታን ትሑሳኣን ኩሉ እንታይ ክትገብር እያ ክትሓልፍ እያ ከንቲ እያ እሞ እቲ ንፍቃድ ኣምላኽ ዝገብር ግና ንዘለዓለም ክነብር እዩ እዚ ጾም እዚ ፍቃድ ስጋና ዶ ፍቃድ ኣምላኽ ፍቃድ ኣምላኽ ዶ ፍቃድ ዓለም ድሌት ስጋና ዶ ድሌት ኣምላኽ እንታይ እንዳገበርና ንፀውም ኣለና እንታይ እናማላእና ንፀውም ኣለና ጾም ተባሂሉ ስለተኣወጀ ጥራሕ ኣይኮነን ካባኻ ጎጥጉጥካ ደርብያ ኣቦታት ኣዴታት ኣሕዋት ኣሓት እቲ ምስ ፍቃድ ኣምላኽ ዝቃረን እቲ ካብ ኣምላኽ ዘርሕቐና እቲ ካብ መገዲ ኣምላኽ ዝኣልየና ኩሉ ነገር እንታይ ክንገብሮ ቆሪፅና ክንድርብዮ ብምርኣይ ዝመፅእ ብምስማዕ ዝመፅእ ብምሕሳብ ዝመፅእ ብምዝራብ ዝመፅእ ብምኻድ ድማ ዝመፅእ ኩሉ ቆሪፅና ክንድርብዮ ስለምንታይ ንረብሕ ስለምንታይ መወዳእታና ድማ ክፅብቕ ሐዋርያ ጴጥሮስ እውን ኣብ ቀዳማይ ካልኣይ መልእኽቱ ምዕራፍ 2 ቁፅሪ 14 እንታይ ኢሉ ዝሙት ዝመልኦ ካብ ሓጢኣት ከዓ ዘየቋርፃ ኣዒንቲ ኣለውኦም ነተን ዘይፀንዓ ነፍሳት ይሓብልዎን ስስዕ ዝለመደ ልቢ ኣለዎም ደቂ መርገም እዮም ካብዚ ከምዚ የድሕነና ዝሙት ዝመልኣ ካብ ሓጢኣት ዘየቋርፃ ኣዒንቲ ኣለውኦም ምክንያቱ ዓይኒ ምስ ረኣየት ዓይኒ ምስ ተነመነየት ልቢ ምስ ደለየት እንታይ ይኸውን ናብ ዝሙት ናብ ውድቀት ነተን ዘይፀንዓ ነብሳት ይሓብልዎን ስስዐ ዝመልአ ዝለመደ ልቢ ኣለዎ እሞ ደቂ መርገም እዮም ኣቦታት ኣዴታት ኣሕዋት ኣሓት እንታይ ዝለመደ ልቢ ኣለና ሎሚ እንታይ ዝተቐመጠ ልቢ ኣለና ሎሚ የዒንትና ዝሪኦ እንታይ እየን ሎሚ ካብ ሓጢኣት እንርሕቐሉ ንፅድቂ ደው እንብለሉ ንፍቃድ ስጋ ቀቲልና ንፍቃድ ኣምላኽ እነማልኣሉ ድየን የዒንትና ሎሚ ካብ ምርኣይ ዘየቋርፃ ዘለዋሲ ዋላ ናብ ዝሙት ናብ ሓጢኣት ናብ ፅልኢ ናብ ሕማቕ ልምዲ ሕማቕ ዕርክነሲ ንፅቡቕ ልምዲ የጥፍኦ ኢሉ ሐዋርያ ጳውሎስ ኣቦታት ኣዴታት ኣሕዋት ኣሓት ጾምና ሎሚ ከምዚ ክኸውን ዘለዎ ንሕማቕ ልምዲ ጎጥጉጥና ክንድርብዮ ቆሪፅና ክንድርብዮ ሐዋርያ ጳውሎስ እውን ናብ ሰብ ቆሎስየ መልእኽቱ ምዕራፍ 3 ቁፅሪ 6 እንታይ ኢሉ ብሰሪ እዚ ነገር እዚ እቲ ቁጣዓ ኣምላኽ
أبتم دك زي مئزاز يورد إيو إلو يغرى حمشتن شدشتن سلازي نتأمدر زلك أكالاتكم تاي قبرو قتلو منزر رخصت فتوى السقا كفوة تمنيت سسعة إذا دما كله انت إلو عمل خطأت إلو بسرز نجار إذا دما قطع أملاخ أبتم دك زي مئزاز يورد إيو أبوتات أديتات أحوات أحات لومي بزيز زنبار نتأمد رزل أكالاتكم قتلوون بهالالونا نمنزرنا نرخصت نفتوت سقا نخفؤ تمنيتن كفؤ دليتن إذا كل انت إلو أملخو تاوت إلو نحنا قلنا نتاوت كان ملخ زي كون ناسي نأملاك كان ملخينا تسوعنا إذا أمزد ما نخم إيه تعوجنا أما إتام كم زي قبرسي بسرز نجارز انتاي قطع أملاخ أبعتهم يورديو بزي مئزازهم قطع أملاخ دما يورديو سبت تقطع كابزي أبيهر يقالا قلكا إكزي أبيهر تتقطع من يقالا قلكا سبت تسألاكا إكزي أبيهر يفكركا إكزي أبيهر تسأليو من يحقفكا أبوتات أديتات أحوات أحات إزوز أمزي كابل مدن بصع سقاي نبلعن ملحسنا قنا سبكس سقا سبك نبلعن والبحميت سباي نستن دم سبقنا بحميت كنستن وعل إزي إمخال تسعين النازلو إذا تصيمنا نسقاد ما قد فابز عد قداي 10 تاتي عين تزلو عينت دلو ولا ما يستينا ممكن حدر نخلينا كن اتخنو قاصاص روز قبانا مقصص ارسينا يو بزي اجر ملخت عصيه ابتن بيت ايل معراف كلته قصر 10 تخلتن 10 3 امبار سحجون بصامن ببخياتن بقو الزمان بملء لبهم ناباي تملسو يبل እግዚአብሔር نسون خورادن غي بسهل خاملو بأكيد ما تتعساي روحن محرن ايما كدانكم ايكونن لبهم دا اقددو ناب እግዚአብሔር املاكم وين تملسو بار حجنتا يقبرو بصامن ببخياتن بقو الزمان تايقبرو بملؤ لبخم ناب أملاخ تملسو أبوتات أديتات أحوات أحات فرق لبنا كوينا ندخلنا صلتنا أمنقو يقارس صومنا خمتزد الله بእግዚአብሔር አይበጽሕን ስለምንታይ بملؤ لبنا يكونن قزما زقبؤ بخيات زقبؤ صوم زقبؤ صلات زقبؤ زماننا زلنا إذا قرنا ناب أملاك نملس أمو نسنت أيلو نخورا دنقواييو بمحرات بسهل دما ملوئيو نأكي دما تتعسايو نسو دما انت أيلو روحن محارن إيو كدانكم أيكونن لبهم داك أدادو مخنياتو كل أبسا من يسعيراتو زلا لبي لبنا خنقدد عب لب تعقير زلو فتوة عينتي تعبيت لبي قطعة زموت زخنا كله كفؤ نجر أديدنا كندربيو كدان كوما يكونن لبهم دا قددو إسأمزي لبنا خنقدلو إسأمزي نتب لبنا زلو حماق نجر كعينا نخبر أملاخ زغون كن ملؤ كابس أمز حيلي هبنا أملاخ كم تنسو زدلينا كوينا خنصوم نتزي تقمنا قوت قويتنا خندربيو እግዚአብሔር ቀረባዩ አቀራረባይና ይዘይ ጸበቀ እግዚአብሔር ሰሚዑ አጻዋዕና ግና ይጸበቀን እግዚአብሔር ይርከብዩ
ጾምና ግና ከምቲ እግዚኣብሔር ዝርከበሉ ይኮነን እሞ እግዚኣብሔር ሓይሊ ይሃበና ንስለ ጾም ዘይኮነስ እንታይ ደኣ ከምቲ እግዚኣብሔር ዝደልየና ብእምነት ተመሊዕና ብቅዱስ መንፈስ ተመሪሕ ቅዳና ዘይኮነ ልብና ክንቀድድ ንፍቃድ ስልኻ ዘይኮነ ንፍቃድ ኣምላኽ ድማ ክንነብር እግዚኣብሔር ንኩልና ይሓግዘና ስለ ኩሉ እግዚኣብሔር ኣምላኽና ክብሪ ምስጋና ንዑ ይኹን ቁርብ ግዜ ወሲደ ኣለኹ ይቕረታ ወድና ሳሚ ድማ ቅርባ ኣለዎ In the name of the Father, the Son, and the Holy Spirit, one God, Amen. Glory be to God for bringing us to this hour safely and in peace. Last Friday, August 7, or with the Ge'ez calendar, Nahasya 1, the church started the fast of the Assumption of St. Mary, or Tzom Filseta. This fast commemorates the 15 days that the apostles fasted to see the Assumption of our Holy Mother, St. Mary. We also use this fast to remember and honor the life of our Holy Mother, St. Mary, and to pray for her to intercede for us, for our Son, Jesus Christ, to have mercy on us. In this fast, we as the faithful, we restrict ourselves from feeding the flesh, from the pleasures and the desires of the world, by refraining from things such as eating dairy, meat, watching worldly things, listening to music. And we instead replace those things with feeding our spirit with daily prayers, participating in liturgy, participating in the Eucharist, in our worship services like you see today, Mehlala. As we fast, let us remember the advice of our church father, St. John Chrysostom, where he says, for let not the mouth only fast, but also the eye, and the ear, and the feet, and the hands, and all the members of our bodies. St. John Chrysostom reminds us to not fall into the trap of making this fast just something where we watch what we eat, what we consume. That's just called a diet. But instead fast with all members of the body, with our eyes, with what we watch, with our ears, with what we listen to, with our feet, to the places that we go. Fast all parts of the body, all members, to prevent any part leading us into sin. Our Father, St. Paul, also says in Ephesians, we wrestle not against flesh and blood, but against principalities, against powers. Put on, therefore, the whole armor of God. So just like soldiers, when they prepare for a battle, they put on armor. Or for wrestlers, when they prepare for a contest, they train their body. So us as Christians, we also fast spiritually in order to prepare ourselves, to equip ourselves for a battle against darkness, against demons, against things of the devil. And we do this by restricting our body and feeding our spirit. The fast of Tzom Filseta is going to end on August 22nd with the feast of the Ascension of St. Mary. May her intercession and blessings be with us now and forever. Amen. So today's gospel reading, read by Abu Eshi, was Matthew chapter 5, verses 29 to 37. So I'm going to read it again slowly, and then we can discuss the message after. If your right eye causes you to sin, pluck it out and cast it from you. For it is more profitable for you that one of your members perish than for your whole body to be cast into hell. And if your right hand causes you to sin, cut it off and cast it from you. For it is more profitable for you that one of your members perish than for your whole body to be cast into hell. Furthermore, it has been said, whoever divorces his wife, let him give her a certificate of divorce. But I say to you that whoever divorces his wife for any reason except sexual immorality causes her to commit adultery. And whoever marries a woman who is divorced commits adultery. Again, you have heard that it was said to those of old, you shall not swear falsely, but shall perform your oaths to the Lord. But I say to you, do not swear at all, neither by heaven, for it is God's throne, nor by the earth, for it is his footstool, nor by Jerusalem, for it is the city of the great king. Nor shall you swear by your head, because you cannot make one hair white or black.
But let your yes be yes and your no, no, for whatever is more than these is from the evil one. Glory to God. So let's look at the first two things that Jesus Christ says. He says, if your right eye causes you to sin, pluck it out and throw it away. And if your right hand causes you to sin, cut it off. When you first hear this, it can sound very harsh, right? But our church fathers, they show us that he does not mean to literally pluck out your eye from its socket or to take a knife and cut off your right hand. But instead, our right eye and our right hand are supposed to symbolize things of high strength, of great importance to us. It can be a very close person to you, like a best friend or a cousin or a close family member. We know the terms in English like your right hand man, or even in Tigrinya, Bukhri Aine. These are both terms to show endearment to somebody that you love. And we tie them with like your right hand or the pupil in your eye. It's referring to somebody who you spend a lot of time with, somebody who you're not even separated from them. You guys are always together. You can't even imagine a life without this friend or person. But Christ here, Jesus Christ is saying, if this person, if this friend, if this significant other is leading you to fall into sin, if they pull you away from God, it is better to cut off this attachment, to cut off this person, lest your fate becomes eternal torment. And of course, this is not an easy task. This is easier said than done. It's easy to understand in theory, but to practice it is very hard. But there is a reason why it was compared to plucking out your right eye or taking a knife and cutting off your right hand. Because detaching or cutting off a person that you're close to, it's a hard task for anybody. It will hurt. But that's when we have to ask ourselves the question, is keeping this bond, is keeping this relationship worth the sacrifice of my soul? The question, it might sound heavy. It might sound like there's a lot of weight behind it, but this question is true. The people we spend our time with and we surround ourselves with, they have a strong impact on our spiritual life, whether we like it or not. King David writes in Psalm chapter 1, Blessed is the man who walks not in the counsel of the ungodly, nor stands in the path of sinners, nor sits in the seat of the scornful. The blessed man is one who surrounds himself with godly people, with righteous people who bring him closer to God and away from sin. So who are these people in our life? These are the people who encourage you to attend Qadasi on time and to partake in Holy Communion. These are the people who check on your spiritual life and mention something spiritually fruitful for you to feed your spirit instead of giving you gossip. These are the people who feed your spirit instead of your flesh. These are the people who guide us towards salvation and not towards eternal torment. There's no doubt about it, the life of a Christian, it can be very hard and it can be very lonely. But this is what we signed up for. Jesus Christ tells us in Matthew chapter 16, verse 24, if anyone desires to come after me, let him deny himself and take up his cross and follow me. We choose a life of denial of the world and everything it has to offer, to instead pick up our cross, follow Christ, and be led to our salvation. We have to remember Jesus Christ when he was delivered to his persecutors by the hand of his own disciple. When he was carrying his cross, he was alone. They all turned on him. 1 Peter chapter 4, verse 1 says, therefore, since Christ suffered for us in the flesh, arm yourselves also with the same mind. For he who has suffered in the flesh has ceased from sin. This is the life of the Christian. This is what we sign up for as the faithful. So we ought to be ready to make these decisions and to take on this tribulation for the sake of our soul. Our church father, Coptic church father, St. Marco says, although salvation is free through the blood of Christ, he grants it only to spiritual strivers. The first condition in spiritual striving is to love God with all the heart and to love our relatives and loved ones whom God has given us. However, if our love for anyone or for ourselves hinders us from God, we must hate and reject it.
meaning anything that gets in the way between us and God, between us and the source, and leads us into sin, we must be ready to cut it and create distance. We learn in John 15 about the vine dresser being God, and the true vine, Jesus Christ, and the branches that he would cut off if they don't produce fruit. The same thing can also apply to our own life, with our relationships, with our bonds with people. We need to constantly examine the relationships we have with people, the connections that we have, and to see if they are fruitful or not. And if they are not fruitful, just like the vine dresser, we need to cut them out. Just like the eye from the socket, we need to pull it out, no matter how painful it is. We have to remember our goal and treasure as Christians does not lie on earth, where moths can get to it or where they can rot. But in heaven, that's where our treasure is, where it is imperishable and eternal. And we ought to aim for the heavenly goal of eternal life, no matter what the earthly cost is. Even if we have to sever or cut off every member of our body, and we end up just being a lonely head that rolls to salvation, so be it. This is what we sign up for as Christians. The removing of an eye or cutting of a hand can also refer to your beloved desires. So it can be a certain app on your phone that causes you to fall into lust, or a hobby that you can end up idolizing. In all these cases, the same thing applies. Rather than temporarily enjoying it as it pulls you slowly into sin, instead we're called to detach from it lest you fall into eternal damnation. Our Coptic church father, St. Marco, says, "Examine, my brother, the source of your fall into sin, whether adultery or any other sin, and give up and distance yourself from them no matter how precious they are to you, to gain the salvation of your soul and your eternity." When we fall into sin and we repent and we confess, we need to also examine what led us to fall into that sin. What was the foundation of us falling into that sin? And we need to cut ties with it. Because we learn from this reading, it is better to suffer a temporary loss than an eternal one. Furthermore, in the reading, we receive advice from our Lord on the act of swearing and the use of our tongue. He commands us to not swear at all, not by heaven, because it's God's throne, not by the earth, because it's God's footstool, not by Jerusalem, because it's the city of the great king, and not by our head, because we can't make one hair white or black. Why? Our church fathers explain, first, it's because we are not owners of any of it. We are just temporary stewards. Christ specifically clarifies, even the hair on our own head we don't own because we can't even control when it goes from black to white. If we don't even have authority on what's on top of our head, what right do we have to swear on anything else? Swearing by the Lord's name especially is very wrong. The tone is set for how we should treat his name in Psalm chapter 113, verse 2, and even in the Holy Liturgy when we repeat after the Serai Kahin, Buruk sumu le'exyavier. Blessed be the name of the Lord. The Lord's name, instead of being sweared on, should only be mentioned for worship and blessing in our lives. Instead of swearing, as the faithful, Christ tells us, let our yes be yes and our no, no. Only truth should be coming out of our mouths. So therefore, we have no need to swear or to make any oath in order for people to believe us. Christ specifies anything further than this yes, adding any oaths, adding any swearing is from the evil one, meaning the devil, who makes people swear to back up their back-to-back lies. Christ says also in Matthew chapter 10, verse 16, "Behold, I send you out as sheep in the midst of wolves. Therefore, be wise as serpents and harmless as doves." What do you think of? A harmless and pure animal. We too as Christians should strive to be like that all the time, as wise as a serpent and as harmless and as pure as a dove. Pure in our actions and pure in what comes out of our mouth. Our church father, St. John Chrysostom, says, "Let us accept this as a seal from heaven
so that we are seen everywhere as the flock of the King. Let us know who we are through our mouth and language. St. John Chrysostom here is letting us know what comes out of our mouth, how we carry ourselves, is what distinguishes us as Christians from other people. It's what differentiates us. So we ought to take the time, as the faithful, to tame our tongue, watch what we say, and to strive for purity. These few verses cover a lot on how we should conduct ourselves as Christians. And it still might seem hard to apply, but glory to God, He has provided us with many saints and many church fathers who have been examples for us. One example is the highest of all creations, our Holy Virgin Mother, Saint Mary. Her life and sacrifice is a testament to the Christian life, the Christian struggle, and the purity that we can strive for. Starting off by her accepting the responsibility of being the Theotokos, to the struggle she endured escaping to Egypt with baby Jesus and Joseph, to the purity she maintained not only in her body, in her virginity, but also from her conscience, her thoughts. Whether you're a man or woman, we can all learn something from her life and struggles on our own path to purity. Let us use this fast to examine ourselves and ask ourselves these questions. What desires or what people are pulling me away from God? And how can I purify my mouth and my actions to be like that of a harmless dove? May our Lord accept our prayers and fasting during this fast of Tzom Felsata. Glory be to God forever. Amen. ቃለ ሕይወት ይስማዓልና። በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ በስም ቅዱስ ብንጹሕ ሕሊና ኣብ ዙርያ መቕደስካ ንርከባሎና ለደድየለልየም ጥምቀት ዮርዳኖስ ሃይማኖት ተዋሕዶ ድኅነት ሥጋ ነፍስ በጃ ኩሉ ዓለም መሥዋዕተ ደኅንነትና ክርስቶስ ቃል አምላክ በፋሲካና ወይታ ቆይቶት ልዑል ክርስቶስ ፈጣሪ ምስጋና ይብዛሕ በሰማይ በሰማይ እምነትና ንጽና ባዕልኻ ረዳና መንፈስካ ብምልኣኽ ባርኩ ባየና ወሃብየ ሕይወት ጸጋ አሜን ሃሌሉያ አልፋ ወኦሜጋ አልፋ ኢትግድፈነ ወኢትመንነነ ኢትግድፈነ ወኢትመንነነ አምላከ ሰላም ተራድእ አምላከ ሰላም ተራድአነ አምላከ ሰላም
ተራድአነ አምላከ ሰላም ተራድአነ ኢትግድፈነ ኢትግድፈነ ወኢትመንነነ ኢትግድፈነ ኢትግድፈነ ወኢትመንነነ አምላከ ሰላም ተራድአነ አምላከ ሰላም ተራድአነ አምላከ ሰላም ተራድአነ አምላከ ሰላም ተራድአነ ኢትግድፈነ ኢትግድፈነ ወኢትመንነነ ኢትግድፈነ ኢትግድፈነ ወኢትመንነነ አምላከ ሰላም ተራድአነ አምላከ ሰላም ተራድአነ አምላከ ሰላም ተራድአነ አምላከ ሰላም ተራድአነ ሳሊለነ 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 ወልድቺ ከመ ይምሃረነ ወልድቺ ከመ ይምሃረነ ወልድቺ ከመ ይምሃረነ ወልድቺ ከመ ይምሃረነ ሳሊለነ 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 ወልድቺ ከመ ይምሃረነ ወልድቺ ከመ ይምሃረነ ወልድቺ ከመ ይምሃረነ ወልድቺ ከመ ይምሃረነ ሳሊለነ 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 ወልድቺ ከመ ይምሃረነ ወልድቺ ከመ ይምሃረነ ወልድቺ ከመ ይምሃረነ ወልድቺ ከመ ይምሃረነ ነፍስ ናባላ ማቆባይ ዳውል ኣብ ቅድሜኻ ተደፊ ኣምላኺኻሞ ኣምልኸካ ንጉሲኻሞ ግሰካ ናባኻ ቅማተይ ተንሲእ ኣብ ቅድሜኻ ተደፊእ ኣምላኺኻሞ ኣምልኸካ ንጉሲኻሞ ግሰካ ቅዱስ እግዚአብሔር አምላኽና ስለ ኩሉ ተመስገን። ዝማሬና ዝማሬ መላእክት ተቀበልካ ተቀበለልና። አሜን። ብዝማሬ መላእክት ተሐጎስካ አምላኽና ብዝማሬና ድማ ተሐጎሰልና። አሜን። ንክንጅምር ዘነቃቅሐካና ጀሚርና ንክንፍፅም ድማ ዘይተፈለኻና ንስኻ ካብ ክብርን ምስጋናን ንዓኻ ይኹን። ኩሉ ድማ አምላኽና ኣብ ቅድሚኻ ቅቡል ግበረልና። መወዳእታና ፀቢቁ ገጽካ መርአይ ይግበረልና። ሕቶና ዝምልስ ሓሳብ ልብና ዘስምር ድሌትና ዘማልእ ጾምን ጸሎትን ግበረልና። ከም ቃልካ አምላኽና
ቆሪፅና ክንድርብዮ ዝግባአና ቆሪፅና ክንድርብዮ እቲ ካባኻ ዘርሕቐና ንሕና ክንርሕቐሉ ካባና እውን ከነርሕቆ ሓይሊ ሃበና ቅድሚኻ እኽለማይ ምፃምና ኣምላኽና ንኩሉ ህዋሳትና ካብ ሕማቕ ነገር ኣፅመና ብምርኣይ ብምዝራብ ብምስማዕ ብምሕሳብ ብምኻድ ዝተፈላለየ ነገር ዝመፅእ ሓጢኣት ካባና ቆሪፅካ ደርብየልና ኣምላኽና በረኸታ ኣዴና ቅድስቲ ድንግል ማርያም ክፈለና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎረባብትና ድማ ሰላም ሃበና ኣብ ሕማም ዘለው ፈውሰልና ኣብ ሓዘን ዘለው ፃናንዓልና ተጨኒቆም ዘለው ርህወሎም ፀሚዮም ዘለው ንስዓልና ስጋ ብነብሲ ተኣስር ፍትሓልና ፋሕ ዝበሎ ኣክበልና ኣብ ፀበባ መከራ ዘለው ድማ መሰረ ፍጠረሎም ይወፈሩ ድሓን የትወልና ናብ ርሑቕ ናብ ቀረባ ዝገሹ ድማ ካብ መገሽኦም ድሓን ምለሰልና ደቅና ኩሎም ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና ብደቅና ኣምላኽና መመለስና ንሕጎዝ ፅቡቕ ንርኢ ኣለና እሞ ምሳኻ ጀሚሮም ምሳኻ ክውድኡ ካብ ማእኸሎም ድማ ኣምላኽና ካህናትን ዲያቆናትን ፈርዮም ድማ ኣምላኽና ነዚ እምነት እዝን ነዚ ቤት እዝን ተረከብቲ ሕድሪ ግበረልና ብጉብዝና ብዕድመ ብንእስነት ዝመፅእ ኩሉ ፈታኒ ነገር ንስኻ ኣሳግረልና ካብዛ መውደቂት ኣመጋገይት ዓለምን መውደቂት ስጋን ምውዳቕ ስጋን ሓሊኻ ኣምላኽና ኩሉ ነገር ንገሮም ንኽብርኻ ደውኮም ዝብሉ ግበረልና ሰላም ዓኢልካ ንኣኻ ነመስግነካ ሰላም ድማ ሓድረና ከምዚ ናብ ቤትካ ዝኣኻኸብካና ነደብና ናብ ቤትና ድማ ምምላስና ድሓን ግበረልና ጾምና ጸሎትና ብሰላማ ጀሚርካ ብሰላማ ፈጽመና በረኸታ ኣዴና ቅድስቲ ድንግል ማርያም ክፈለና ብሰማያት ነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናለን በደልና ንእሳና እንደገልና ካብ ክፉ ኣድሕነና እምበረ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ወዝት ማርያም ናይ ቅዱስ ገብርኤል መላ ሰላምታ ሰላም ለክልኹ ሕልና ከደንገል ይኸ ብስጋኹን ደንገል ይኸ ወደ እግዚኣብሔር ፅዋት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርኽቲ ይኸ ፍረ ከርስኹም ብርኹ እዩ ኦ ምልእተ ጸጋ እግዚኣብሔር ምሳኸ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ናፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ይፍታህ ወይ ስረይ ዚና ኣምላክን መድኃኒነ ኢየሱስ ክርስቶስ ካኒከ ካህናት ሰራይ ኃጢአት ደምሳሲ አበሳ ወልዱ ለብሩ ከሳቴ ብርሃን አንቱም አበውየ ካህናት ዋዊ ዲያቆናት ዕድዋን ሳይድጎ ህፃናት በበስምክሙ ኩኑ ፍትሃነ ወንጽሐነ ይረስየን ዝኩሏን ስማያት እዚዮ መሃረነ ክርስቶስ ትንበል 12 እዚዮ መሃረነ ክርስቶስ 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 ከምውን በእንተ እግዝእትነ ማርያም መሃረነ ክርስቶስ መል 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ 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 ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሃረነ ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኹምን ኣብ ልዕሊ ዝቤት እዝን ዕፅፍን ድርብን ኮይኑ ይውረድ ክብርን ምስጋናን ኣምላኽ ይኹን እግዚአብሔር ይቀበሎ ብሰማይ ይዕረግ